ماشي كنجمرنا غادي نعبنا واي اي ما تسأل بمولوت انت شنو صنعنا الدينا السابق كما تسيو نجم ربنا بسم الله وولد ومنفس قدوس أحد أملاك وقدس سلاسين تامن وقت ما حصن كده كسيطان بكر مزات مية قدس بيت كريستيان تيد سمع مريم سيان العالم والعالم عالم نعبتك كزين سباك نبارك كزين تأمنك نسألك كزين وسبقك نغني لك جون كن لاسمك قدوس سجل لك أزلك سجل كل برك ولك يتكني كل لسان أنت وتأملك عمالك توجي أقاسون بسنقس أملاك أنت لكل زسكال وكل هذا نفس نتشواك أنا بكما مهرن قدوس ولدك كان زي بلا أنت مسسبت تصلي كما زبالو قدوس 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 እግዚአብሔር أملاكنا زنبركا زلخا نقول حليف كاد ما نزل علم تنبر كم مسراك سع معراب كم سمين كسع دبوب سم كان نزل علم تمسكن يكون سلام لخنتكا سلفتاري نتكا قدوس እግዚአብሔር أملاكنا نخبركا نمسكنكا نقلقلكا نقزاكا فقميلنا دما نسجدلكا ساعات معلت تبارك لنا نسخا خمو ساعات زامشة زيادة ما بارك لنا منفسكا مرحنا بحيل خادق فنا قبرنا حديكا تعرقنا كم حرد كمبر لنا يتخيدلنا ودي سم موداتو انت تصبق ايمو موداتا كلنا اتصبق لنا بركة دينا قدس رنجل مريم كفلنا امين اب سمايات تنبر ابونا سمكاي قدس منقصها تمسا قد كان تاب سمايكم دمام دريكون نعلات مقبنا لما هبنا احنا نتبدلنا بدلهم كم تحدقنا لهم بدلنا نعوسانا عندقلنا كفاد احنا ننبر فتنا يتأتونا من قسن حايلن كبرن نزل عالم نتكاين ما امين اوزت يا مريم من قدوس قبريل ملا سلامتا سلام لك له حلنا خدن قليخي بسقاخون دنقليخي عدي جابير صباوات قويتا سراوي سلام لك له نسخي كاب أنس برغتي خي فركر سكون برغيو وملتا تقاد يا بير مساخيو وفست دس بلكي حتيات ناصر يلنا نفتو ودخ يسوس كريستوس من تانا محرات لمن لنا امين يفتح ويسري اجزينا املاك المران يسوس كريستوس كان كانت سراحت يدم ساسي ابسا ولد لبركشات ابراهيم انتم معوي كانت وعوي دياقونات ودوان سارقوس انات ببسمكم كنو فتانون صحانا يرسين كلوان سمات زيو مهارن كورسوس بل عسر تغلتي زيو مهارن كسوس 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 قومون بنت اجزتنا مريم مهارن كورسوس بل عسر تغلتي بنت اجزتنا مريم مهارن كسوس بنت اجزتنا مريم مهارن كسوس بنت اجزتنا مريم مهارن كورسوس بنت اجزتنا مريم مهارن كسوس بنت اجزتنا مريم مهارن كسوس بنت اجزتنا مريم مهارن كورسوس بنت اجزتنا مريم هرنكسوس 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 ذا سعزيا من بارسقا قويتانا ايس كرسوس ام مقابرن مفصمتا ساعات معلتن يا كمون دك اسام سال مسل زخنه كموداتا غزي عدم سبت قصر ناي مسغانا صلوت سناي نجر نزغبرلنا يقرب حال እግዚአብሔር أبو أنقويتنا أملاقنا مدحنا يسوع كريستوس نمسكنا لنا شاورنا ردينا حلونا نقربنا تقبلنا انت ما قبلنا نطيعنا سعد يعونا بسحنا أيو اليوم بزعد السؤال ديان بكل زمن وتنان بفصم سلام كحلونا كل زح جابير أملاقنا لمنا لنا وقويتنا جابير كل التحزاب أنقويتنا أملاقنا مدحنا يسوع كريستوس دعلو كل جبرين من تقول جبرين أو اشتغل جبرين نمسكنك لنا سلسور كنا زرد أخنا زحل قنان نبخاون سلا زغرب كانان تقبل كانان سلا دعوب كانان تتنع كانان سعد يأون سلا زبصح كانان مسكنكا وقوي تاي يقرب لنا ومفكر سب سلا زل منك لنا كم محرد كاون لنا نزع الدس على زيان
كل زمن يوتنا ناخاب بفرا بفصم سلام كنفصم هبلنا كل قناعة كل مكران حبؤن قولن زغنه كل قبر سيطان مخرغو فعسوات من لعل سلان أوغويتا كبير كاب كل وزبخاونا رح كاب دريا أبزلنا يبوتاونا رح زتعمن زعشن أزلنا تمنن عن كربيتن كل حيل سلام كالرجل سلطان ذهب كان نسخا خمو كاب كل غفا دحننا بالا هنامبرنا فتناي تأتونا حدا ودخا قويتنا أملغنا مدحنا يسكرسس من تفقر سبيل بوز قبر محرات نقرتان مساغا معرم محوم زغانا منفس قدسن مسغانا صنعتم بوزلك لمن كل سعن نزال عالم امين اين الصحة مزمور 51 واملاك كم سالغا محرني كم تعبير راغا بساي دمسس كم بساي طبيك حسبني كم حاتياتي ونصرني انا بساي فلت لكمو حاتياتي كل غزيب قدم ايو بزربا خاص صادق فردخان صون كاتركبسي انا خاطر بدلكو اب قدمي كاي غوركو نو بعبسات تولدكو نيك اب حاتيات تنستني انو نحق اوشتي خاطر اليو عبعون طعم محرني انت غصر سمع زاترني كبرك صعدو صبني تنزغت قد كاين عصم تحغوسات باهتان حغوسنا اسمعني كزقا حاتياتي كولو نبزلا ابساي وندمسسو واملاق قري لب فطرلي صنو منفس كاوشتي حدث كاب غص كاي دربيني قدس منفس كاي تقدفني حغوس مدحان كامل سلي فقادنيا منفس وقفني مقدخان مفرسكم رميه حتى انا بخاكم الناس ايام واملاق مدحاني كوعدا دم انا كفني لساني نصدق هل الكتب له ايا ويتا افي مسغانا خنغرس خنا فريكفت مسوات بهاب لكاني تزي كونس مقرب كل كانره المسوات مرارايت بغوني خمو مسوات املاق سور منفسي واملاق نسورن قطقط نبايتون عنيخا نصيم صغخا سناي غبرلا مكاتات يرسالم ندق شو مسوات صدقي بزحر مسواتي بمل مسوات باكب لكايو شو عم مسويخا اراح قرب الكايم هاليلويا صلاه غزي دقاس كل سن غسين املاقي مسغانا قربلو حاتياتي كحد قال لك المنو امين أبونا بملأك السلام مزمور داوود مبل 130 عدينا إلسابيت مزمور داوود مبل 130 حدن أتصري لايا أتصري مزمور داوود مبل 130 كلتن أبونا بمرجيتا حفتنا لولا مزمور داوود مبل 130 سلستن أنا مبل 130 أربعة عاونا ممرتخلو مزمور داوود مبل 130 شوعتن أبونا بملأك السلام مزمور داوود مبل 130 شومنتن عدينا إلسابيت كاسيلكن مزمور داوود مبل 240 حدن حفتنا لولا مزمور داوود مبل 240 كلتن أبونا بمرجيتا مزمور داوود مبل 240 شدشتن حاونا ممر تخلو مزمور داوود مبل 240 شوعتن مزمور داوود مبل 240 شمنتن هالليلويا نግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ በዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናኦ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሩ እሞ ንስም እግዚኣብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ أتون جبلات بحر معمقون كلهم أتون حون بردن أسحيتان جمن قالوا التسلط بابلان أتون آخران كوربيتون كلهم فريت عوامل صحتاتهم كلهم أراويتهم كلاتكم إنسان لما متبلون نفر تعوافن نجسات مدرن كلاتكم أحزاب المسافنتم كلاتكم فرت مدرن أقبازن غرازوتن عبيت مسن عشتو سمي بينو العليو قرمو عبل على سمان مدرني ما نسم እግዚአብሔር የመስግንዎ ንህዝቡን ቀርና አልዓለ ስለዚ ኩሎም ቅዱሳኑ ደቂ እስራኤል ተዝቀርቡ ህዝቢ የመስግነሎ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመወት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ እዚ السبعة من أملاك فرح مصنع أسرائيلون صبا نبره منفس قدس ما نبره نتمسك جابير كي رأي موتكم زي ما بمنفس قدس سجلي صلوا نبره
بمنفس كان بيت مقدس مسيح ولدنا ኢየሱስ ህፃን ከም ስርዓት ክገብሩሉ ምሳተው ስመን ድማ ኣብ ይድሓውፎ ንኣምላኹም ከም ድና በደባርኾ ጎይታይ ነትናዛ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስራ ኣቦኻን መንፈስ ቅዱስን ለምን ኩሉ ሰዓን ንዘለዓለም ዓለም ኣሜን ኣሜን ኣዴና ኤልሳቤጥ ካብ ክፍልታት ጸሎት እንሆ ኣብ ቅድሚት ቁኑዕ ፈራዲ ክቐውም ተዳልየ ኣለኹ ኣራይ ክፍልታት ጸሎት እንሆ ኣብ ቅድሚት ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብጉዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስተኪ ተንሲእኪ ናብ መድሐንኪ ብንስሓ ኦ ኣምላኸይ መሓርንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን ይቀኒለይ ኣሜን መምህር ተኽሉ መዋል ሰብ ዘይውዳእ ድምፂ ተዓፅያትካ ኣላ መምህር Alright, sorry. መዋል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተንኸውን ሲ ኣነ ንፁር ዝኾነ ምክንያት መሃለወኪ ነይሩ ግን እቲ ፅዩፍ ዝኾነ ተግባራትኪ እቲ ሕማቅ ከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሰለተኛ ከዳዕ ስጋኺ ኮንኪ እንታይ እዩ እትህብዮ መልሲ ኦ ተቆሪፃ ኣላ ቁርብተይ ናብዚኣ ክርኢ ብዙሕ ኣይትርአየና ደላ እዚ ተዓፅዮ ክትመፅያ ናይ ቸርች ክጥፋ ተሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተነሲሕኪ ኣብቲ ሸለልተኛ ከዳዕ ስጋኺ ኮንኪ እንታይ እዩ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ እስንብድ ነቲ ዘለዓለማዊ ፍርድኻ እንበርከኽ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እሞ ይቅረበለለይ እብል ኣለኹ ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን ሓፍትና ሉላ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርጊሒ ነቲ ካብ ሕልናይ ከም ማዕበል ዝጋላበጥ ክፉእ ሓሳብ ካባይ ኣርሕቕዮ ነቲ ሕምምቲ ነፍሰይ ብኮንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕ ኣበግስያ ምክንያቱ ንስኺ ከኣሊት መሓሪት ምሕረት እትልምን ኣላይት ኣዴኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይኺ ኣሜን መምህር ትምኒት ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና እሺ ከመይ ሲሆን መስገን ኦ ጎይታ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስን ካውን ዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቱ ኩሉ ንዓኻ ይፅበያ ኣለዋ ንስኻ ከዓ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ስእናት ምድሪ ይስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ ሞ ፍርድኻ መሃለኒ ኦ ጎይታ ብሩኽ ኢኻ ሞ ሓቅነትካ ረዳኒ ኦ ጎይታ ብሩኽ ኢኻ ሞ ክብርኻ ብርሃለይ ኦ ጎይታ ምሕረትካን ዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ
ኣይትንፀገኒ ወጎይታይ ንዓኻ በዲለ እሞ መሓረንን ነፍሲ ኣድሕናን እናበልኩ ፅሊ ኣለኹ ወጎይታይ ኣባኻ ተወኪለ ኣለኹ ሞ ኣድሕነኒ ብቓልካ ክገብር ከዓ መሃረኒ ንስኻ ኣምላኽ ይፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ወቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን ልዑል ጎይታ ብኣኻ ምእማንን ስምካ ምዝማርን ሰናይ እሞ ምሕረትካ ብፀፅባሕ ሓቅነትካ ድማ ለይቲ ለይቲ ሰንቱ ኣሜን አሜን አቤነ ኤልሳቤጥ ኣገልግሎት ከበረ ዲያቆን ይሓ አሜን ውዳሴ ቅዱስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዘተጠምቀ ኣብ ልዕሊ ህፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦቤታ መሐረና ምስጋና ንኣቦን ንወልድን መንፈስ ቅዱስን ሎምን ክሳዕ ኩሉ ሰዓን ዘለዓለም ዓለምን ኣሜን አሜን ኦስሉስ ቅዱስ መሐረና ኦስሉስ ቅዱስ መሐረና ኦስሉስ ቅዱስ መሐረና እጎይታ ሓጢያትና ሓደገልና እጎይታ በደልና ይፀብፅበልና እጎይታ ኣበሳና ይቅረበለልና እጎይታ ንሕማፅ ባብፅሓዮም መመንቲ ትቅዱስም ካልካ ፈውሶም እጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነብሶም ኣዕርፍ ካብ ሓጢያት ንጹር ኮንካ ጎይታ መሐረና ካብ ሓጢያት ንጹር ኮንካ ጎይታ ርዳእና ለማናኻ ተቐበለልና ክብርን ምስጋናን ብፍፅም ማዕረግን ቅድስና ንዓኻ ይግባእ ኣሜን እጎይታ መሐረና እጎይታ መሐረና እጎይታ ባርኸልና وقويتا بقعات برنا مسكانا خمزيلنا خنصلب سمايات تنبر أبونا ኣብ ሰማያት ክነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዓይነት እንጌራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለክ ኣለኹ ብሕልና ክድንግል ክብስካ ክውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ስራይ ሰላም ንለክ ኣለኹ ንስኻ ብንስቲ ብርክቲ ኢኺ ፍረ ከርስኹም ብሩኺ ኦ ምልተ ፀጋ እግዚኣብሔር ምሳኺ ኦ ፍስህ ደስ በልኪ ሓጢኣትና ክሓድገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ፀሊኽ ምሕረት ለምንልና ኣሜን መምህር ሳራ ምስጋና ንቅድስቲ ድንግል ማርያም ድምፂ ተዓፅያ ትክላ መምህር እሺ ኣብ ኔክስ ከተንበቢ ሓውና መምህር ተኽሉ ምስጋና ንቅድስቲ ድንግል ማርያም ምስጋና ንቅድስቲ ድንግል ማርያም ቅድስቲ ምልእተ ፀጋ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢኣትና ሓድገልና ናብ ፍቅሪ ወድኺ ጸሎትና ኣድርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላክ ንሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክፅግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገና ተዘከረና ኣሜን ሃፍትና ሉላ መእተዊ ጸሎት ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክልና መጺኡኻ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት እልልቶም
ንቤተ ክርስቲያን ጽንዓታ ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ንስነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርከና። አሜን አሜን። አቦና ቢሚር ጌታ ናይ ሃይማኖት ጸሎት ቃለ ሕይወት ይስማዓልና ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ እህሉ ብዝኾነ ወልደ አብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያ ላይሶን ክሪያ ላይሶን ክሪያ ላይሶን ድንት ተዓጽያትኩም አለቦና ሙላ ጽቡቅ ኣሎም ተኸፊታ ኣላ እምበር ዲያቆን ኣይሰማዑንን ኣለኹም نسمعكم على نبغى قتلوا نسمعكم ክሪያ على ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን ክሪያላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ክሪያ ላይሶን ክሪያ ላይሶን ክሪያላይሶን ክሪያላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ላይሶን ክሪያ ላይሶን ክሪያላይሶን ክሪያላይሶን መምህር ሳራ ቅዱስ ቅዱስ ተራድም ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር አቦ መሓረና። ኦ ጎይታ ሰራዊት አምላኽ ኃይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ አምላኽ ኣባና ህደር ንበደልና ይቕሬታ ምህረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና። ኦ ጎይታ ከም ምህረትካ ዳኣ እምበር ከም ብዝሒ ሓጢኣትና ኣይኹን። ኣሜን። በከመ ምሕረትከ አምላክነ ወአኮ በከመ አበሳነ
በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ጎይታ ብቕዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ምታ ብሰማይ ከምኡ ድማ ምድሪ ይኩን ዕለት መግብና ለማሕበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ክፉእ ኣድሕነና እምበር ኣብ ፈተና ኣይተእትወና ንግስትን ሓይልን ክብርን ዘለዓለም ናትካ ይማ ኣምየን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ከደንገል ኢኺ ብስጋኹን ድንግል ኢኺ ኣዳይ እግዚኣብሔር ፀባዖት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓረቐና ንሕደገልናን وأملاك سلام كن حضر سلام أو تايتا بنا أبزانا يدقاس كزينا خاب كل چنكت ناس أكبرنا كاب كل خفاتن كاب كل فتنا سلام كلهن أنا سلام الأكل أقلنا سجام رأيان تم فكر سبزقنا حرود دخا بيتنا أملاكنا مدحنا يسكرسوس يتوبون مسؤول كبرن وداسيان جرمان زلوكا معري خامس زقنا وحبوت منفس كدسن بسجانا يجباك حج نزل علم من أمين تحرنا سوكف سعد صلوت وقويتا محرنا محرتك ونبزحلنا وأمن بسوكف ساعة جزيان أبسمعنا مدرين بخبر السجر الكا كرسوس من أملاقنا بعدنا وعيت قسم بزحمرات بسنة ملاخ روحا تمانا زغدا ما يم حتى تنياتات محر حتى من الساعات من يشبه وتكنا برمبرمات زي تدلي من تصبيهم زلت سفا سمايات كرهبو كل من بدحنا تتقدم وقيت أبزا ساعات زيان أو كل ساعات اللي ما نتقبل وتنهك أنا علنا تزازات كان قبر مرحنا أنفسنا قدس سجانا حساباتنا ننصه تمنيتنا ونسمر ما من أفوس حتياتنا حدا قلنا كاب كل غفع عزان سكيات برد عنا بلونا ممكن عقب قدسان ملاك تغحلونا ناودات ابنت كان من رحمة انتي نابت زي مرمرن زي وسنن فتات كان بس عد لنا نسخان زل عالم برخيخة أمين وقويتا بقعات برنا بمسقانا خمزي لنا خنصلي أب سمايات تنبر أبونا سمكاي قدس انقستغات تمسا فقاد كامتا بسماي كوم دمام دريخون عيلت مقبنا لما حبنا احنا عنز ودولنا بدلهم كم زحدقنا لهم بدلنا نوسانا دقلنا كفاد احنا نمبر انفتنا يتأتونا من قسن حيلين كبرن نزل على مناتك إما أمين أوغزيتي مريم بناي قدس قبرية ملا سلامتا سلام لك لخو حلنا غدن قليخي سقاخون دن قليخي دي جابي هرتوات قويتا سراوي سلام لك لخو اسغي كوان السبرختيخي فركر سخون برغيو وملتا تسقا جابي هر مساقيو وفستي دسي بالكي حتياتنا سريلنا نفتو ودخي يسوس كريستوس منتانا محرت لمن لنا أمين كبرا مسكانا نعملاخ يكون جابير يقبل له حجر مع أملاخ من بعد يقلس علنا برخ مشات آمين سلاز نبرنا ناي ጸሎት ጊዜ እግዚአብሔር አምላኽና ክብርን ምስጋናን ይኹኖ አራይ ካብዚ ብምቕጻል ከም ፈቃድ አምላኽ ንሎሚ ዕለታዊ ትምህርቲ ملكت باولوس نابسب إبراويان أبدا حالف سومون سلازودانا معرف 13 نلومو دما حافشاوي دقما ويصماق كان معرف حدا كساب معرف 13 كنا مهارينا نبونا زارابي أندبت نعنا دما دستوعل إذن لبونا يهابنا እግዚአብሔር نبونا كتفكم مدرخ كما يوعيلكم حزب እግዚአብሔር ኣብቲ ዝተፈላለናሉ ግዜን ሰዓትን ብድሓነ ሰላም ዓቂቡ
በዚ ቅዱስ አገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብጽሐዮ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኣብ ጸሎትኩም ዘክሩ ንቦና ጸሎት ቅዱሳን ናይ እግዚአብሔር ቅዱስ ፈቃድ ኮይኑ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ዕብራውያን ብ29 ግንቦት ወይ ከዓ ብፈረንጂ 6 ሰነ ኢና ጀሚርናዮ። ካብ ሽዑ ጀሚሩ ክሳብ እዚ ሰዓት ዝብድሓነ ሰላም ዓቂቡ ብዛዕባኡ ከነስተንትን ክንፈልጥ ዝገበረ እግዚአብሔር ናይ ባህሪ ምስጋና ይብጽሐዮ። ኣብ መጀመርታ ክንጅምር ከለና ሓውና መምህርቲ ማርያም ትሕዝቶ ናይዚ መጽሓፍ እዚ ኢሎም ናይ 13 ምዕራፋት መእተዊ ቀንዲ መልእኽቲ ገይሮም ንምክትታሉ ክጥዕመና ኣብ ምዕራፍ 1 እንታይ ኢና ክንመሃር፣ ኣብ ምዕራፍ 2 እንታይ ይሒዝ ዘሎ፣ ምዕራፍ 3 ከይንብል ምእንቲ ሽዑ ኣቕሪቦም ኣዳልዮምልና ነይሮም እዮም። እግዚአብሔር መስገን ዋላ ሽዑ እንተሓለፈና ከዓ ትደኮመንቲ ክፍት ኣቢልና ክንሪኦ ስለ ንኽእል ሕጂ እውን ነቲ ዘይበረሃልና እንታይ እዩ ነይሩ ኾን ኢልና እናሓስቦ ክንሪኦ ንኽእል ኢና ማለት እዩ። እቶም ብቐረባ ናይ ዕለት ክንደይ ከነውፅእ ንኽእል ከዓ ንኣሕዋትና ንደቅና ሓግዙና ኢልና ንፈልጦም ሰባት ክንሪኦም ንኽእል ኢና። ሎሚ ከዓ ከም ፍቓድ እግዚአብሔር ከምቲ ናይ ወትሩ ልሙድ ሰናይ ኣገልግሎቶም ሓውና መምህርቲ ማርያም ናይ 13 ጽማቕ እንታይ ኢና ተማሂርና ነርና ንመዘኻኸሪ ቀሪቦም ኣዳልዮምልና ኣለዉ። ነዚ ኩሉ 26-27 ዝኸውን ስላይድ ወይ ገጻት ከተዳሉ ክትእርም ክትርጉም ቀሊል ነገር ኣይኮነን። ግን እቲ ጠቕሙ ስለ ዝፈለጥዎ በረኸቱ ስለ ዝፈለጥዎ ምስቲ ዘለዎም ኩሉ ጻዕቂ ኣዳልዮም ቀሪቦምልና። እዚ ማለት ከዓ እንታይ ማለት እዩ? ከምቲ ሕያወይቲ ኣደስ ሰንኪታ ብዘለዋ ፀብሒ ኣቃሚማ ጠስምድዩ ካልእ ነገር ገይራ ፈትፊታ ንዕብልዑ ኢላ ንደቃ ምጽዋዕ ጥራይ ማለት እዩ እሞ ከምዚ ዝሰርዓልና ልዑለ ባህሪ ፈጣሪና ነዚ ኣፍ ደገ እዚ ዘዳልዉ ዝመርሑ ከምኡ እውን እዚ ሕጂ ንጥቀመሉ ዘለና ኣቦታት ቤተ ክርስቲያን ፈትፊቶም ኣስተንቲኖም ተርጊሞም ብኩሉ ቃላት ብኩሉ ቋንቋታት ኣዳልዮም ኣለዉ። ክብሪ ንዝኽሪ ስሙ ይኹን። ስለዚ ሎሚ እንታይ ኢና ክንርኢ? መልእኽቲ ሐዋርያ ቅዱስ ጳውሎስ ናብ ሰብ ዕብራውያን መጠቓለሊ ናይ 13 ምዕራፋት ትሕዝቶ ንመዘኻኸሪ ኢና ክንርኢ ማለት እዩ። መእተዊ ኢሉ ከም ዝሪኦ ዘለና ዕብራውያን ምዕራፍ 1 ክሳብ 13 ማለት እዩ። ብሓፈሻ እዛ ናይ ኦርቶዶክስ ተዋህዶ ቤተ ክርስቲያን ትርጓሜ መልእኽቲ ናብ ዕብራውያን ኣብ እምነት ናይቶም ሊቃውንቲ ቤተ ክርስቲያን ዝተመርኮሰት እያ። እቲ ቀንዲ ምንጭ ድማ ካብ ናይ ቅዱስ ዮሐንስ አፈወርቂ ሰፊሕ ትምህርታት ወይ ትርጓሜታት ወይ ኣስተንትኖታት ዝተወስደ ኮይኑ ንብምልእታ ነዛ መልእኽቲ ዝትንትን እዩ። ብተወሳኺ ንመጀመርታ ምዕራፋት እቲ ብቐረባ ዝተረኽበ ትምህርቲ ናይ ቅዱስ ቄርሎስ ናይ እስክንድርያውን ተጠቒሱ ኣሎ እዩ። ምዕራፍ 1 ልዕልና ወልዲ ይብል። ንሱ ናይ ክብሩ ነጸብራቕን ቅርፂ ባህሪኡን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንጻሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ጽማቕ ትሕዝቶ እዚ ምዕራፍ እዚ ነቲ መሰረታዊ ጭብጢ ናይዛ መልእኽቲ የነጽሮ። ንሱ ድማ ጎይታናን መድሓኒናን ኢየሱስ ክርስቶስ ካብ ኩሎም ቶም ቀደም ዝነበሩ ነቢያትን ሐዋርያትን ልዕሊ መላእኽትን ዝበለጸ ምዃኑ እዩ። ሐዋርያ ጳውሎስ ቀደም ኣምላኽ ብብዙሕ መገድን ብነቢያትን ገይሩ ይዛረብ ምንባሩ ይነግረና። ሕጂ ግና ብወዲ ገይሩ ምዝራቡ የረጋግጽ። ክርስቶስ ከም ወራሲ ኩሉ ነገር ፈጣሪ ዓለማት ጸዳል ናይ ክብሪ ኣምላኽ ከምኡውን ህልውንኡ ዝገልጽ ሓቀኛ ምስሊ ኣምላኽ ምዃኑ ይገልጽ እዩ። ንሱ ንሓጢኣትና ድሕሪ ምንጻሕ ኣብ የማን ኣምላኽ ተቐመጠ፣ ካብ መላእኽቲ ዝበልጽ ስም ድማ ወረሰ።
እዚ ምዕራፍ ቀፂሉ ንመለኮታዊ ባህርን ልዕልናን ወልድ ካብ መላእኽቲ ምርግጋጽ ካብ ብሉይ ኪዳን ዝተፈልየ ጥቕስታት የቕርብ። ትምህርቲ ሊቃውንቲ ቤተ ክርስቲያን ቅዱስ ዮሐንስ አፈወርቅ ሐዋርያ ቅዱስ ጳውሎስ ነዚ ሓዲስ ኪዳን ካብቲ ብሉይ ኪዳን ዝበለጸ ምዃኑ ንኸርኢ ንወልድ ካብ ነቢያት ልዕል ከም ዘበሎ የጉልሕ ወልድ ፍጡር ዘይኮነስ ጸዳል ናይ ክብሩን መግለጽ ህልውንኡን ምዃኑ ይገልጽ። እዚ ድማ ምስ ኣቦ ማዕረ ባህሪ ከም ዘለዎ ዘመልክት ምዃኑ ይገልጽ። ቅዱስ ቄርሎስ ዘእስክንድርያ እቲ ዝተረኸበ ርእይትኡ ኣብዚ ምዕራፍ እዚ ወልድ ምስ ኣቦ ዘለዎ ፍሉይ ዝምድና የጉልሕ ውልድነት ወልድ ብባህሪ እምበር ብጸጋ ከም ዘይኮነ ይረጋግጽ። እቲ ወልድ ካብ መላእኽቲ ዝበልጽ ምዃኑ ንመለኮታውነቱ ዘረጋግጽ ወሳኒ ነጥቢ እዩ። ኣብ ናይ ካልኣይ ምዕራፍ እንዳሓዝናየን ክንከይድ ካብ ቀዳማይ ምዕራፍ ቁጽሪ 3 ኢና ክንገልጽ ጸኒሕና። ሕጂ ኣብ ምዕራፍ 2 ቁጽሪ 9 ትሕትናን ክብርን ወልድ እዩ። ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ኽጥዕምሲ ኣኽሊል ክብርን ግርማን ተኸሊሉ ንርእዮ ኣሎና እዩ። ጽማቕ ትሕዝቶ እዚ ምዕራፍ እዚ ልዕልና ክርስቶስ ምጉላሕ ይገልጽ፣ ግን ከዓ ነቲ ንግዚኡ ሰብ ምዃኑን እተዋረደሉ ምኽንያት እውን ይገልጽ። ሐዋርያ ቅዱስ ጳውሎስ ነዚ ከምዚ ዝበለ ዓብ ምድሓን ዕሽሽ ከይንብል የጠንቅቕ። ንሱ ስጋን ደምን ብምልባስ ንሓይሊ ስልጣን ስዒሩ ነቶም ብፍርሒ ሞት ተገዚኦም ዝነበሩ ሓራ ኣውፂእዎም እዩ። ስለዚ ኣብ ናይ ካልኣይ መልእኽቲ ብሰፊሕ ኣብ ገዚኡ ዝረኣናዮ እንታይ እዩ? ነዚ ከምዚ ዝመሰለ ዓብ ምድሓን ዕሽሽ ከይንብል ንጠንቀቕ እዩ። ትምህርቲ ሊቃውንቲ ቤተ ክርስቲያን እዚ ኣነ ከምዚአ ዝርድኦ ኣነ ከምዚአ ዝትርጉሞ ዘይኮነስ እቶም ኣቦታት ቀድሚ ቤተ ክርስቲያን መፍለለያ ዝነበሩ ኣቦታት ቤተ ክርስቲያን እንታይ ኢሎም ተርጊሞሞ ብመሪሕነት መንፈስ ቅዱስ ብድርሰት ብፍልጠት ወይ ብሊቅነት ዘይኮነስ ብብቕዓት መንፈስ ቅዱስ ተመሪሖም ስለ ዝገለጽዎ ኩሉ ግዜ ንሓደ ንዝሓቱናን ንምልሰሎምን ኣቦታት ቤተ ክርስቲያን እንታይ ኢሎም ተርጊሞሞ ካብቶም ኣቦታት ቤተ ክርስቲያን ከ መን እንታይ ኢሉ ተርጊምዎ ኣበየናይ መጽሓፍ ኣበየናይ መወከሲ ሰሪዖም ፈትፊቶም ኣቐሚጦምልና ኣሰሮ መጥለል ቅዱስ ዮሐንስ አፈወርቅ ኣብዚ ምዕራፍ ዝገሊጽዎ ዘሎ መጠንቅቕታ ካብቲ ዝሰማዕናዮ ዓብ ሓቂ ምእንቲ ኸይኒ ዝንብል ዝወሃብ ናይ ትኹረት ጻዋዒት ምዃኑ ይገልጽ። ኣብ ሰብኣውነት ክርስቶስ ዓሚቕ ናይ ፍቕርን ትሕትናን ግብሪ ይርኢ። በዚ ስቓይ ዝገሩ ድማ ክርስቶስ ነቲ ምስ ድኻምና ክድንግጸልና ዝኽእል ሊቀ ካህናት መዓርጉ ፍጹም ዝገብሮ ይገልጽ። ሳልሳይ ምዕራፍ ጥቕሲ 3 ክርስቶስ ካብ ሙሴ ይበልጽ። ከምቲ ትሰራሕ ቤት ካብታ ቤት ዝበልጽ ክብሪ ዘለዎ ንዑ ከዓ ካብ ሙሴ ዝበልጽ ክብሪ ተገቢእዎ ኣሎ። ጽማቕ ትሕዝቶ እቲ ትኹረት ናብ ምውድዳር ኢየሱስ ምስ ኣብ ኣይሁድነት ዓብ ክብሪ ዝነበሮ ሙሴ ይቕየር። ሙሴ ኣብ ቤት ኣምላኽ ከም እሙን ግዙእ ኮይኑ ኣገልገለ። ክርስቶስ ግና ከም ወዲ ኣብ ልዕሊ ቤቱ እሙን እዩ። ሐዋርያ ቅዱስ ጳውሎስ ከምቲ እስራኤላውያን ኣብ በረኻ ዝገበርዎ ልቦም ከየጽንዑ የጠንቅቖም። ፈጣሪ ምስ ፍጡር ጎይታ ኢየሱስ ክርስቶስ ምስ ሙሴ ዝወዳደር ኮይኑ ዘይኮነስ ሓሳባት ናይቶም ሊቀ ካህናት ንሙሴ እግዚኣብሔር ከም ተዛረቦ ንፈልጥ ኢና፣ እዚ ግን ካበይ ከም ዝመጽእ ኣይንፈልጥን ኢና ኢሎም ንሙሴ ከም ነቢይ ተቐቢሎም ንክርስቶስ ምቕባል ስለ ዝኣበይዎ ጎይታናን መድሓኒናን ኢየሱስ ክርስቶስ ከዓ ንሙሴ እንተ ትቕበልዎ ነይርኩም ሙሴ እውን ብዛዕባ ይጽሒፉሎ እሞ ንዓይ ምተቐበልኩም ነይርኩም ኢሉ ንሙሴ እውን ከም ዘይተቐበልዎ ንኣፎም ስለ ዝሓለፈ ምዃኑ ስለዚ ሙሴ ምስ ክርስቶስ ይወዳደር ኮይኑ ዘይኮነስ እቲ ዝነበሮም ኣተሓሳስባ ከግልጽ ምስ ሙሴ እናወዳደረ ናብ ክርስቶስ ከምጽኦም ይደሊ።
ትምህርቲ ሊቃውንቲ አቦታት ቤተ ክርስቲያን ቅዱስ ዮሐንስ አፈወርቅ ሐዋርያ ቅዱስ ጳውሎስ ንልዕልና ክርስቶስ ብጥንቃቐ የርኢ ሙሴ ግዙእ ኣብ ቤት እዩ ነይሩ ክርስቶስ ግና ወድን ሰራሕ ናይቲ ቤትን እዩ እዚ ፍልልይ እዚ ነቲ ኣብ መንጎ ብሉይን ሓድስን ኪዳን ዘሎ ፍልልይ ዘርኢ እዩ ምዕራፍ 4 ቁፅሪ 12 ተስፋ ዕረፍቲ ኣምላኽ ብስጋኹን ብነፍሲ ብሰማይ ኮነ ብምድሪ ኣምላኽ ንኩሉ ፍጡር ሓቀኛ ዕረፍቲ ናይ ህልና ዕረፍቲ ናይ ልቢ ዕረፍቲ ናይ ስጋ ዕረፍቲ ናይ ነፍሲ ዕረፍቲ ሰሪዑ ኣሎ ቁፅሪ 12 ቃል ኣምላኽ ሕያውን መስለጥን እሞ ካብ ክልተ ዝኣፉ ሰይፊ ዝበልሕ እዩ ነፍስን መንፈስን መፈላለዩ ኣካላትን አንጉዑን ክሳዕ ዝፈላል ዝሰጥም ኣብ ምሕላንን ሓሳብ ልብን ከዓ ዝፈርድ እዩ ጽማቕ ትሕዝቶ እዚ ምዕራፍ እዚ ነቲ ሓሳብ ዕረፍቲ ኣምላኽ የስፍሖ እዚ ሓቀኛ ዕረፍቲ እዚኣ ንህዝቢ ኣምላኽ እተዳለወት ሰንበታዊት ዕረፍቲ እያ እቲ ምዕራፍ ንኢየሱስ ከምቲ ናይ ሰማያት ናብ ሰማያት ዝሓለፈ ዓብ ሊቀ ካህናት ንድኻምና ክድንግጸልና ዝኽእል ገይሩ የቕርቦ እዩ ትምህርቲ ሊቃውንቲ ኣቦታት ቤተ ክርስቲያን ቅዱስ ዮሐንስ አፈወርቅ እታ ዝተጠቕሰት ዕረፍቲ ስጋዊ ቦታ ጥራይ ዘይኮነትስ ምስ ኣምላኽ ዘሎ መንፈሳዊ ናይ ሰላምን ሕብረትን ኩነታት ምዃኑ ይገልጽ እቲ ቃል ኣምላኽ ነቲ ዝተጻሕፈ ቅዱሳት መጻሕፍቲ ጥራይ ዘይኮነስ ነቲ ሓሳባትን ዕላማታትን ልቢ ዝፈርድ መለኮታዊ ወልድ እሙን የመልክት እዩ ምዕራፍ 5 ብቕዓት ሊቀ ካህናት ብዛዕባ ኢየሱስ ክርስቶስ እዩ ቁፅሪ 8 ወዲ ክንሱ በቲ ተሰቀዮ ስቅያት ምእዛዝ ተማህረ 9-10 ከም ማዕርግ መልከ ጼዴቅ በአምላኽ ሊቀ ካህናት ተሰሚዩ ፍጹም ምስኮነ ከዓ ነቶም ዝእዘዝዎ ዘበሉ ኩላቶም ንናይ ዘለዓለም ምድሓኖም ምኽንያት ኮኖም ጽማቕ ትሕዝቶ ሐዋርያ ቅዱስ ጳውሎስ ብቕዓት እቲ ሊቀ ካህናት ብዝርዝር ይገልጽ ክርስቶስ ባዕሉ ሊቀ ካህናት ክኸውን ክብሪ ኣይወሰደን የግዳስ በአምላኽ እተሾመ እዩ ወዱ እኳ እንተነበረ በቲ ተሰቀዮ መከራ ምእዛዝ ተማህረ ፍጹም ምስ ተገብረ ድማ ነቶም ዝእዘዝዎ ኩሎም ምንጭ ናይ ዘለዓለም ምድሓን ኮነ ክህነቱ ድማ ከም ስርዓት መልከ ጼዴቅ እዩ ትምህርቲ ሊቃውንቲ ኣቦታት ቤተ ክርስቲያን ቅዱስ ዮሐንስ አፈወርቅ ክርስቶስ ነቲ ናይ ሊቀ ካህናት መዐቀኒታት ብዝበለጸ መገዲ ኣማሊእዎ እቲ ክርስቶስ ምእዛዝ መምሃሩ ዝብል ፍጹም ምእዛዝ ብመከራ ምርኣዩ እዩ ዝትርጉሞ እዩ ምዕራፍ 6 ቁፅሪ 19-20 መጠንቀቕታ ካብ ክሕደት አንጻር ኣምላኽ ዝኸድዎ ዝነበሩ 5 መጠንቀቕታት ክንጅምር ኮለና ምዕራፍ 1 ኣብ ምዕራፍ 2 ከም ዝረኣናዮ ሓደ ካብኡ እዩ ዝኸኣ ማለት ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ ናብቲ ኢየሱስ ከም ማዕርግ መልከ ጼዴቅ ንዘለዓለም ሊቀ ካህናት ኮይኑ ከም መራሒ ምእንታና ዝኣተወ ውሽጢት መጋረጃ እተእትወና ተስፋ ኣላትና ኢሉ ጽማቕ ትሕዝቶ እዚ ምዕራፍ እዚ ነቶም ሓደ ግዜ ብርሃን ዝረኣዩ ድሕሪኡ ገና ዝኸሓዱ ንንስሓ ምምላሶም ዘይከኣል ምዃኑ ዘጠንቅቕ ብርቱዕ መጠንቅቕታ ዝሓዘ እዩ እንተኾነ ገና ተስፋ ኣምላኽ ርግፅን ጽኑዕን መልህቕ ነፍሲ ምዃኑ የረጋግጽ ትምህርቲ ሊቃውንቲ ኣቦታት ቤተ ክርስቲያን ቅዱስ ዮሐንስ አፈወርቅ ነዚ ብርቱዕ መጠንቅቕታ እዚ ንስሓ ዘይከኣል እዩ ዝብል መደምደምታ ዘይኮነስ ካብ ክሕደት ንምክልኻል ዝወሃብ ሓያል መጠንቅቕታ ገይሩ ይትርጉሞ እቲ መልህቕ ድማ ተስፋና ኣብ ሰማያዊ ሓቅታት ጽኑዕ ምዃኑ ዘርአ ሓያል ምልክት እዩ ቁፅሪ ምዕራፍ 7 ቁፅሪ 24-25 ክህነት መልከ ጼዴቅ እዚ ገና ንዘለዓለም ዝነብር ስለ ዝኾነስ ዘይሓልፍ ክህነት ኣለዎ ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ ጽማቕ ትሕዝቶ
حواري قدس باولوس نابت جبتي ملكة يقدك تمليسو كهنت ملكة يدك كابتنا اللواويان كهنت زبلة مخانو يرد إيسوس نزل ألم هياو سلزخونة قوام كهنت علوه ما انت كل من دما كل ساعة هياوي سلازنتهم بو غيرهم ناب أملاخ زقربو ملؤ بملؤ خدحنهم يخيل إيوي تمرتي لقاونتي أبوتات بيت خريستيان قدوس يوحنس أفورق أب قدوسات مصحفتي ناي ملكة يديك ولدو زي مزرزارو نزل عالماوي بحري كريستوس زملكت أرأيا مخانو يغلز اتحادن فصمن مسواعت كريستوس بزال عالماو خاهن التصوع سلازخونه ملؤن قوامن مدحاني يزهب معراف شمونته حدشن زحاشن كيدان بولي كيدان حدش كيدان تباهيلو أب كلتا خيدانات يزغلز قصري شدوشة حجيغنا نسو ماكلاي أب تحيش تسفا التسرته زبلز كيدانون كم زخونه كسع كندزي زبلزة أقل قلوت رخبه سماغ تحستو إذا معراف زي نحنا أبي يومان زفان قرما أب سمايات التقمت أليك كهنات إيسوس كريستوس كم زلونا يرقاقز أقل قلتون كابتنايك أدم أزي بلزي مخنياتو أبزا حاشة تسفاتات تمسرت أيو بتنبيت إرمياس أملاخ حقتاتو نابلبنا كصحفو مخانو تنقرلناي قدوس يوحنس أفور كريستوس تقميتو مهلاو اتمسواتي عيو ملؤ بملؤ كم تفصم زملكتيو اتحدش كيدان زبلص زخونه له مخنيات وشጫው ስለዝኾነ ኣብ ውልቃው ዝምድና ምስ ኣምላኽ ተመስረተ ስለዝኾነ ሓቀኛ ይቅሬታ ሓጢያት ስለዝህብ እዩ ምዕራፍ 9 ምድራውን ሰማያውን መቅደስ ቁጥር 12 بدم دبيلاتاتن مراخوتن زيكونس بدم رئسو نايزل على مدحان رخيبو حدا غزي نابت مقدس اتوه حواري قدوس باولوس اتمدراوي مقدسن سرعاتاتون نحلينا تأملاخي فصون كقبروا خمزي كولي يقلز حواري قدوس باولوس اتمدراوي مقدسن سرعاتاتون نحلينا تأملاخي فصون كقبروا خمزي كولي يقلز كريستوس قنا أبتاز عبيتن زبلساتن نكوان زاتوه بدم دبيلاتاتن بدم مراخوتن زيكونس بناي جزاء رؤوس دم كوينو زلا على ما مدحان رخبه قدوس يوحنس أفورق اتزدقاقم مسوعات زي سرح من بارو زريو كريستوس نابت السمايا ومقدس بناي جزاء رؤوس دم بمئتاو حدشن هياون مقدي ناب كيدان أملاخ كفتاي قدر 10 فصم مسوعات كريستوس سيل مسوعات كريستوس فصم إيو كما جمرتاخ سامود دعات عالم نخلو نزامنن نزدلين كدحن بقوع إيو قدر 23 اتتسفا زهابنا أموني مو نتا أمونتو تسفانا بزي من نقناق نصنعيه سلقالاتو حقا أبتي كنقبرو زلناي اتتسفا زهابنا أموني مو نتا أمونتو تسفانا بزي من نقناق نصنعيه إذا معراف زي نفصم النتن ناي مودعتان مسوعة كريستوس يقول له بمسوعة سقا إيس كريستوس حدا زي نحوارو تقديسهم يوم حواري قدس باولوس كأسيلو أمنتنا بأملاخ كقربو نحاد حدهم دما نافقرن سناي مقبارن كتابابعو يلاو بوم قدوس يوحنس أفورق اتناي قدم مسوعتتات مدققامو زي سرحو من باروم توم ناي قدم مسوعتتات مدققاموم زي سرحو من باروم زرئين صور ملكت من بارون اندقنا يقول له اتحاد مسوعت كريستوس نتوم زقدوس زلو نحوارو فصمات قبروم معراف 11 حيل امنت قصر هذا امنت قنا نت التسفاز قبرو نجر رقص مقبار نايت زير نجر مرداي حصار سلازخونت امنت انتايو نزبل
نزي أنت حزنيا نبو ملؤونتي እምነት ገና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ እያ እዚ ፍሉጥ ምዕራፍ እዚ ንእምነት ንተስፋ ዝገብር ነገር ምርግጋጽ ነቲ ዘይርአ ነገር ድማ ምርዳእ ኢሉ ትርጉም ይህቦ ቀጺሉ በአብየል ሄኖክ ኖህ አብርሃም ሙሴን ካልኦት ጀጋኑን ገይሩ ንኃይሊ እምነት የብርህ ቅዱስ ዮሐንስ አፈወርቅ ነዚ ምዕራፍ እዚ ነቶም መከራ ዝጸግቡ ዝነበሩ ዕብራውያን ካብ ዓሚ ምትብባዕ ገይሩ ይርእዮ እዞም ጀጋኑ እምነት እዚኣቶም መብዛሕትኡ ግዜ ፍጻሜ ናይቲ ተስፋታት ኣብ ህይወቶም ከም ዘይረኣይዎ ገናኸ ብእምነት ነቢሮም መይቶምን ናብታ ሰማያዊት ከተማ እናጠመቱ ምንባሮም ይገልጽ ምዕራፍ 12 ተግሳጽ እግዚአብሔር ቁጽሪ 8 بزيتا كلهم زحبروا لا قصعات انت خونكم جنا دقال لمبر ولود ايكونكم اذا معرف زي اعنتنا ابت مجمرن مفصمن امنت زخونه غويتانان مدحنا يسوع كريستوس كنتكل يلابونا مكرا خمناي فقر تكساس املاح نخنريو يتابعنا اذا دما ملكت ولدنتيو ناب دبر سينا زي كونس نابتا سماويت يروشاليم دبر ጽዮን ከም ዝመጻና የዘኻኽረናይ ቅዱስ ዮሐንስ አፈወርቅ እቲ ደመና ምስክር ጾርና ክንድርቢ ከተባዓና ከም ዘለዎ ይገልጽ መከራ ምልክት ቁጣ አምላኽ ዘይኮነስ ናይ ፍቅሪ ተግሳጺ ኣብ መንጎ ደብረ ሲናን ደብረ ጽዮን ዘሎ ምውዳር ልዕልና ሓድሽ ኪዳን የጉልሕ መከራ ملكت قطع عملاق زي كونس ناي فقري تكساسي أبز معراف زي كلها خم نذكره ولدي علونا مو كم تقولون عزم السلام يقصعنا قصيعهم سلازل عبينا خانا خبرومي እግዚአብሔር ግን ናይ ቅድስንኡ ተኻፈልተም እንተ ክንከውን ንጥቅመና ይዝቀጽዓና ስለዚህ መከራ ምልክት ቁጣ አምላኽ ዘይኮነስ ናይ ፍቅሪ ተግሳጽ ነቲ አምላኽ كنحلفو زمدبلنا كما يقرنا بمسقانان بعقل النسقرو ترأيو تقندا قداسي معراف 13 مدمدمتا مخرن براكين قصري شمانتا إيسوس كريستوس تمالن لومن نزل عالم نسو إذن أي مودة معراف زي نكريستياناوي هيوت زملكت نتكبراو مخرتات زحزي نحونتاو فقري اغايش مقبال نؤسرات مذكر افقر كاب غنزب مرحاق يمحدنا ኢየሱስ ክርስቶስ ተማልን ሎምን ንዘለዓለም ንሱ ይዝብል ወሳነ ጥቕሲ ይገልጽ እቲ ጽማቕ ትሕዝቶ ክብል ከሎ ኣብ ቁጥሪ 13 ነታ ኢየሱስ ክርስቶስ ተማልን ሎምን ንዘለዓለም እዩ ኢሉ ምስሃበ ኣብታ ውሽጢ ምዕራፋት ዘለዋ ግን መደምደምታ ምኽርን ቡራቸናትን ስለዝበለ ንሕወነታ ፍቅሪ ኣጋይሽ ምቕባል ንኡሱራት ምዝካር ካብ ፍርቂ ገንዘብ ምርሓቅ ይምሕደና ይልቅ ኢየሱስ ክርስቶስ ተማልን ሎምን ንዘለዓለም ንሱ ይዝብል ወሳነ ጥቕሲ ይገልጽ ቅዱስ ዮሐንስ አፈወርቅ ነዚ ምዕራፍ እዚ ከምቲ ኣብዛ መልእኽቲ ተገልጸ ዓሚቕ ትምህርቲ ዝወልዶ ተግባራዊ ፍረ ገይሩ ይርእዮ እቲ ኣወፃኢ ሰፈር ናይ ምኻድ ጻዋዒት ካብ ዓለማዊ ክብርታት ምፍላይን ንጸርፊ ክርስቶስ ብፍቅሪ ምቕባልን ገይሩ ይትርጉሞ እንታይ ከም ንዝክሮ ኣብዛ ሕጂ ልዋ ዘሎ ወፃኢ ሰፈር ዝብል ነታት ጽበዳኣ ነታት መጽዳኣ ንጽበለና እምበር ኣብዝስ ቦታ የብልናን ምስ በለ እንታይ ኢልሎ ሕጂ ግና ጸርፉ ተሰኪምና ናብ ክርስቶስ ናብቲ ወፃኢ ካብ ወፃኢ ሰፈር ካብቲ ሰፈር ኣብ ወፃኢ ንኸይድ ክርስቶስ ካብታ ማእኸል ከተማ ኣብ ወፃኢ ቀራንዮ ይተሰቂሉ ነቲ ብሓጢያት ምኽንያት ካብ ገነት ወፂኡ ዝነበረ ካብ ክብሪ ወፂኡ ዝነበረ ናብ ክብሪ ንኽመልሶ ኣብ ወፃኢ ሰፈር ስለዚ ናይ ምኻድ ጻዋዒት ካብ ዓለማዊ ክብርታትን ምፍላይ ንጸርፊ ክርስቶስ بفقر مقبالن غيرو يترجملنا سلازي كابتي أملاخ زي كبرلو بحرياتن
أملاخ زي كبرلو كونتاتن أملاخ زي كبرلو بهارياتن مفلاي مالت نابتوز سفر قويتانا مدحنا نيس كريستوس نحواريات نبابو بسألوت كقربهم كله نخلو بدحريون بدحوار نخلو متايلو كاب تخفو كتحلوه منبر كاب عالم كتوصو ما يكونكن زيصل زلهوي سلازي اتقند ملختنا كريستوس كابت بسغا تفليخا منبار زي كونس اوشت سغا خلخا نخبر املاح منبار لومي صرفو تسكيمنا ناب كريستوس زلو ناب توصاي سفر نصائل سلازي ناي مخات صواعيت كاب عالماو خبرتات مفلاين نصرف كريستوس بفقر مقبالن غيرو يترجمويل سلازي كبر عالمن تقم عالمن اندحر دليغا نزخ تبل ناتي ناب كريستوس مقراب سلا كريستوس مفلاي زبل اي كخونني مالت مخنياتو احدو قبر يكلتك انيو لكل يا غاز علماو خبري علماو تقمي سغاو تقمي غزياو تقمي اندحر نصبخينا نتحقي كنمسكرن ناب توزع سفر ناب كريستوس كنكيد كابتي اب عالم زلو خنفله كصقمناي سلازي حواري قدوس باولوس لومي صرفو تسكيمنا ناوزع سفر ناب كريستوس زلو ناو نوصائل حواريا قدوس يوحنس أفورك خانزي أسفيحو ترجموي كبرن مسغانان እግዚአብሔር ይሁን ንመልእኽቲ ቅድስት ቤተ ክርስቲያን ጽኒልኩም ስለሰማዕኹሞ ኣብቲ ገብርዎ ጸሎት እግዚአብሔር ጽኒሉ ይስማዕኹም ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዘላለም ዓለም አሜን ጀሚሩ ዘፈጸመና ለባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብጽሐዮ نقال እግዚአብሔር ግዚኹምን ስራሕኩምን ዕረፍትኩም ኣዋሃይድኩም بهدات بانك عدو سلستخاتاتلكمو ابتقبرو وصولت كله እግዚአብሔር يسمعكم تبل قدست بيت ክርስቲያን نزترف مدباتنا او دمهرت نحاولنا دياقون محاري سلستفقد الليكا بلبي مسجن عليه وتسمع لنا نزمهارنا نزقسطنا لولا بحري እግዚአብሔር አምላኽና ክብርን ምስጋናን ይብጽሐዮ أبونا أدما سلة زهابنا سفيحن عميقون تمرتي እግዚአብሔር ቃለ ሕይወት يسمعلنا نحاونا ممر تخلو دما سلتنا كل ጊዜ አገልግሎቱ ድኻሙ እግዚአብሔር አምላኽ ዓስቡ ኣብ ሰማይ ክፈሎ ንድሰማዕና ኩልና ኸ እግዚአብሔር አምላኽ ሰሚዕና 30 60 100 ሰናይ ፍረ ክንፈሪ እግዚአብሔር አምላኽ ብፀጉ ይደግፈና እሺ ካብዚ ብምቕፃል ከምቲ ልሙድ ካብ ጉባኤ መዝሙር ክህልወናዩ ቀዳምነት ነቶም ድሕር ኢልኩም ደኣትኹም ኣብ ንባብ ኣብ ጸሎት እንደተሳተፍኩም ንዓኻትኩም ዕድል ክበኩም እየ መዝሙር ዝዝመረልና ካብ ጉባኤ ዘሚርኩም ደይ ትፈልጡ ተሃሊኹም ካብ ዋላ ሓንቲ መዓልቲ ኣነ ኣለኹ ክዝምር ተኢልኩም ያሩ ዌልካም እሺ መምህርት እምኒት ኢዳ ሓፋቢል ኣላ ካልእ ምናልባት ዘሚሩ ዶ ይፈልጥ ዋላ ሓንቲ መዓልቲ እንተሃልዩ I would like to give him እዚኣ ቀን ሓወይ ወጋሕታት ኣለኹ ክዝምር ከሊኻ ልትዝብል እሺ ሓፍትና ወጋሕታ ፍቓድ ክንሓትት ሞ ናይ መምህርት እምኒት يا زمر وقعت عفتي اوكي علينا تسمعنا زمر معنا alright thank you ስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን نمسجن نتنسق بلو نزمر كبر العلو نقويتا نسمر له نخبرو نعلل له حاتياتنا كي تتأيفه أبكندانا بزح تقرفه تسكيمو نخلو مرقمنا سنسلتنا بتي خلنا نمسجن نتنسق بلو نزمر كبر العلو نقويتا نزمر له نخبرو نعلل له إلشاداي محرتو بزوح زي التاخس بصدق زمرح زئزز نماي بقالاتو زمقب سقوق قريسو نمسجن نتنسق بلو
نزمر كبر العلو نقويتا نزمرلو نخبرو نحلللو كاب كلو بلوت حلاوي حمومات بدمو زحوي نقسنو فتصوم زي قير مسقانا نغرب نكزابيهير نمسقن نتنسبلو نزمر كبر العلو نقويتا نزمرلو نخبرو نعلللو حاتياتنا كي تتصيفه عب كندانا بزح تقرفه تسكيمو نخلو مرقمنا سنسلتنا بدي خلنا نمسقن نتنسبلو نزمر كبر العلو نقويتا نزمرلو نخبرو نعلللو آمين. Thank you. ስለዝተዋሃበኒ ጊዜ آمين. حفتنا وقحتا تعالي وتسمع لنا زماري ملافتي يسمعكي نمسجن نتنسقبلو نزمر كبر العلو نقويتا نزمرلو نخبرو نعلللو بمبال تأزماج اتي بيت كاخم زخن سمعت صنحنا نعبيتن لعلنان كبرن محرتن قويتا زقلص مزموريو እና ካብ ጉባኤ ካብ መጽሓፍ ቅዱስ ጠቕሲ ብምጥቃስ ነዛ መዝሙር ከነስተንትና መድረኽና ባሙ ዲያቆን ወደይ አልኢለ ነይረ ኢደ እሺ ሶሪ አይራኳን መዝሙረ ዳዊት 150 እሺ ንአምላክ ኣብ መቅደሱ አመስግንዎ ኣብ ጠፈር ስልጣኑ አመስግንዎ ስለ ትግብርታት ኃይሉ አመስግንዎ ከም ብዝህ ቤቱ አመስግንዎ ብድምፂ መለከት አመስግንዎ ብበገናን መሰንቆን አመስግንዎ ብኸበሮን ብሳሳኢትን አመስግንዎ ብቃና አውታርን እምብልታን አመስግንዎ ጭልጭል ብዝብል ጸናጽል አመስግንዎ ብጥዑም ዝደሓዩ ጸናጽል አመስግንዎ ትንፋስ ዘለዎ ኩሉን እግዚአብሔር የመስግን ነው። ሃሌሉያ ሃሌሉያ አሜን። ቃልዎ ተስማዕልና መዝሙር ዳዊት መበል 150 እሺ ካልኦት ብዛዕባ ንእግዚአብሔር ምምስጋን ልዕል ምባል ክብሩ ምግላጽ ብኸበሮ ምዝማር ምዕላል ብዙሕ ነገር ዘለዋያ ካብ መጽሓፍ ቅዱስ ብዙሕ ጥቕሲ ብዛዕባ ምስጋና ብዛዕባ ዕቤት ጎይታ ልዕልንኡ ክብሩ ምሕረቱ ረድኤቱ ትገልጽ ብዙሕ ጥቕሲ ክንረክብ ንኽእል ኢና እሺ ማማ ጊዴና ስለትና ኩሉ ጊዜ ተሳትፎኺ እግዚአብሔር አምላክ ጸጉ የብዝሓልኪ ጥቕሲ ሰዲዳትና ኣላ መን ከንብበልና ክእል ዕብራውያን ምዕራፍ 12 ካብዚ ናይ ሎሚ ዝተማሃርናዮ እዩ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 12 ቁጥሪ 18 29 ዕብራውያን 12 መን ከንብበልና ክእል 28 ክሳብ 29 أنا بخير ياكم መምርሒ أملاخنا زبالع حاوي سلازي نحنا زي تنقطقط منجستي نقبل كاب كوناس نأملاخ بزحقسو قدوس مخبارن بفرهاتن እናገልገልና ነመስግን አሜን ዕብራውያን 12 18 ክሳብ 29 ነው بحاس አሎ هو عليه وتسمعنا
يكون حوش أو الله هذا الشحنة جينا حيث ديكم تقول فقط تخيل خلاص إكزابير مسك الشيء يا هذا خيط سيفي أكن أنا بس بقرا فتبل بيتي استياس مرة خمسة سلسلة كأربعة سو خمشتين تنبي كلنا فقط يكون الشيء تنبيت إساياس معرف 53 قطر 4 قطر 5 بحقي نسو نحمامنا تصورو نسغاينا خا اب نفسو صعانو نحنا قنا كم التوقعن بእግዚአብሔር كم التغزفن كم التواردن غيرنا ቆጸርናዮ ንሱ ግና ብሰሪ ገበና ቆሰለ ብሰሪ አበሳና ድማ ተኸትከተ ንሕና ሰላም እንትንረክብ መቕጻዕቲ ናብኡ ወረደ ንሕና ውን ብስምብራቱ ሓዌና እያ ትብል ቃልዮ ተስምዐልና ሓውና ዲያቆን ግርማይ እሺ ካልኦት ክንሰምዓ ፀኒሕና ዲና እዛ መዝሙር ነመስግን ንተንስእበሉ ንዘምር ከበረልዕሉ ንጎይታ ንዘምረሉ ንኽብሩ ንዓልለሉ الشمبار أستنتنو نايزا مزمور تريبلنا نابتلومي زتمهرنا يو قالم دم خبر እሺ شما مرقالة ቃል ህይወት ይስማዕና ክብሪ ንእግዚአብሔር ይኹን آمين መበል 98 መዝሙር ዳዊት ካብ 5 ጀሚራ ከንብባ እሺ እግዚአብሔር ብመሰንቆ ብመሰንቆ ብዳሃይ ብገና አመስግንዎ ኣብ ቅድሚ ንጉስ ኣብ ቅድሚ እግዚአብሔር በእምብልታን ቃና መለከትን እልል በሉ ባሕሪ ምልኣቱን ዓለምን ብኣኣ ዘሎን يهدئ እዩ አሜን آمين مزمور داويت مبل 98 قطر 5 6 مساء بأنبلتان كان ملكوتن إلى البلو آمين آمين ألو تسمع لنا ما مرقالة እሺ ካልኦት ድተዳልኹም ተሃሊኹም مزمور داويت 54 أبيت قطري مزمور داويت 44 44 شمنتن شمنتن ካብ ተጻረርትና ዘድሓንካና ንጸላእትና እውን ዘሕፈርካዮም ንስኻ ኢኻ ኩሉ መዓልቲ ብኣምላኽ ንሕበን ስምካ እውን ንዘለኣለም ነመስግን ሲላ آمين نقولكم ذنبكمن سمعكمن እግዚአብሔር አምላክ ቃል ህይወት يسمعكم حرك ኣብዚ ብምቕጻል ሎሚ ዝተምሃርናዮ ጽማቕ ድግማት ሕዝቶ ናይ መልእኽቲ ዕብራውያን መደምደምታ መዕፀውን ምዕራፍ 1 ክሳብ ምዕራፍ 13 ኢና ተማሂርና ነቲ ዝተምሃርናዮ 13 መዓልቲ ደዘኻኽርን ነጥቢ ደትሕዝን እዩ ነይሩ እሞ ተስፋ ገብር ብዙሕ ኣስተውዒልና ብዙሕ ተረዲእና ክንከውን ካብዚ ብምቕፃል ካብ ጉባኤ እንታይ ተማሂርና ሎሚ እንታይ ሒዝና እንታይ ኣስተንቲና ቅድሚ ሕጂ ደይ ንፈልጦ ነበርና ብዛዕባ መልእኽቲ ዕብራውያን ትሕዝትኡ ብዛዕባ እንታይ ድዛረብ እንታይ ተማሂርና መልእኽቲ ዕብራውያን ምስ ጉባኤ ሼር ክንገብር ሓሳብና መድረኽ ናባኹም
እሺ እንታይ ተማሂርና ሎሚ? أذن سلايد حلف دابلكم تنار استختري وانت خليهم مزخاخر من تخونكم ولا خبز سلايد دار أناسكي قال أنا بل بحاف الشام ملكت باولوس نابسب إبراويان سب زعبان تايد الزارب انتاي تماهرنا خام ملختي باولوس نابسب إبراويان جزينا نتقم الأخل جزيد لنا 47 دقيقة لنا خلينا له አይነው ገሌኹም መኪና ትዝውሩ ትህሉ ገለውን ኣብ ገዛ ገለ ስራሕ ህልወኩም በቶም ዳሓን ጊዜ ደለኩም ክንጅምር እሞ ንእሽተይ أنا دو كفتن እሺ መምህር مزمور داويت نو ዕብራውያን ምዕራፍ 12 ቁፅሪ 3 ምእንቲ ከይትደኽሙን ነፍሳትኩም ከይህለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር ተኣገሰ ዘክርዎ ሕጂ ፈተና ከጋጥመና ከሎ ኩሉ ሻእሲ ታሽሙን ንደክም ሓደ ፈተና ወዲና እንደገና ካልእ ፈተና ዓለም ፈተና ንዘለዓለማዊ ህይወት ክንበፅሕ እንድሕር ኮይና ድማ ፀሪና ከም ወርቂ ተፈቲና ክንሃልፎ ስለዘለና ንኡሲ ኩሉ ሻዕ ክንዲ ነቲ ፈተናስ ከም ቀዳማይ ነገር ኣምላኽ በዓሉ እንድዩ ዘኽእለና ጾርኩም ድማ ንኣይ ሃቡኒ ስለ ዝብለና ክንዲ ጾርና ኢልና ነፍስና ብዘይ ኣቕምና ክንሽከሞ ካብ ምኽኣል ንኡ እንዳሃብናስ ብትዕግስቲ ካብ ኩሉ ድማ ንሱ እኳ ክንዲዚ ብዘይ ሓጢኣቱ ንነፍሱ ኣትሒቱ ንኣና ክብል ነፍሱ ኣዋሪዱ ክንደይ ፈተና ተቐበለ ንሕና እንዲያውም በዓሉ እንዳሓለፈልና ከመይ ገይሩ ከም ንሓልፎን እንዳሃበረና እንዳሳገረና ንሓልፎ ፈተናሲ ተዓጊስና ክንቅበሎ ከም ዘለና ተመሒነ ኣሜን ቃለ ወተስማዕ ለና መምህር ሳራ
አሜን ዓባይ ኣስተንቱንያ እያ መከራ ፈተነ ሽግር ክመፀና ከሎ ንጎይታ ዘኪርና ንሱ እኳ ሰማይን ምድርን ዝፈጠረ ኣምላኽ ከሎ ብስጋ ሰብ ተገሊጹ ብዚ ምድሪ ክሳብ ክንዲዚ ውርደትን መከራ እንድተቐበለስ ኣነ ግዳመን ኮይነ ይግበአኒ እንድዩ ኣነ ሓጢኣተኛ እንዴ ጎይታ እኳ ንፅህ ኩነሱ ከምዚ ዝኾነሲ ኣነ ኸዳ ኢልና በዚ ክንፃናናዕ ኣብ ፈተና ክንፀንዕ ይግበአና እያ እታ መልእኽቲ ናይ መምህር ሳራ ቃል ሕይወት ተስማዓልና እሺ ካልኦት እዛ ሊቀ ካህናት ትብል ክንደይ ግዜ ተደጊማ ኣብዛ መልእኽቲ ዕብራውያን ቁሩብ ትዝ ኣይበለናን ብዛዕባ ናይ ክርስቶስ ክህነት ገለ ብዛዕባ ትሕትንኡ እሺ بعد حسود أنا خجبر ديكون ها እሺ أب معرف حمشته فقد عصرت حدا زميلي نسمع دنزوزات سلازهونكم ترجموا ጭንቂ جزء كل جزء نسمع لنا موني መንፈሳዊ ዕቤት ክንርኢ ኣለና እዩ ዝብልና ከስተንትን ፀኒሖሞ ብዙሕ ግዜ ንመላለስ ንቤተክርስትያን ዋላ መፅሓፍ ቅዱስ እውን በቦታት ብዙሕ ግዜ ንምሃር ግን እንተደኣ ናይ ብሓቂ ኣብ ልብና ደይነእትዎ ኮይና ወይ ከዓ ኩሉ ግዜ ደይነስተማቕሮ ኮይንናሲ ከምታ ዝነበርናዮ ኢና መንፈሳዊ ዕቤት ክንርኢ ኣይንኽእልን ኢና ስለዚ ክንፅዕር ኣለና መንፈሳዊ ዕቤት ክንገብር ኣለና ከም ናይ ቆልዑት ጥራሕ ኮይንናሲ ፀባ ክንምገብ ጥራሕ የብልናን ስለዚ ነንሕድሕድና ክንደጋገፍ ኣለና እሱ ጥራሕ ደይኮነ ከዓ ንሕና ክንመፅእ ከለናስ ብሓቂ ብልቢ ኣፀቢቕና ክንቀርቦ ይግብኣና እሞ ንሱ ከዓ እቲ ዘድልየና መግቢ ክምግበና ማለት እዩ ድልዋት ኮይንና ክንመፅእ ይግብኣና ከምኡ ኢለ እየ ከስተንትን ፀኒሖሞ ቃል ሂወት የስማዓልና ይኩን ኣሜን ሓውና መምህር ተኽሉ ቃል ሕይወት ተስማዓልና እያ ከምዚ ዓባይ ምኽርያ ቤተ ክርስቲያን ምምላስና ደይተረፈና መጽሓፍ ቅዱስ ምንባብ ምስማዕ ደይተረፈና ብኦንላይን ይኹን ብኣካል ምምሃርና ዘይተረፈና ሙሱ ከዓ እቲ ምስትውዓል ክህሉ እሞ ንመንፈሳዊ ዕቤትና ድጠቕመና ቃል ኣምላኽ ክንሕዝ ከነፅንዕ ብልቢ ክንከታተል ክንደጋገፍ እዩ ድብል ዘሎ ሓውና መምህር ተኽሉ ትኽክል እያ ወከምቲ ኩሉ ግዜ ንብሎ ቤተ ክርስቲያን ማዕፅዋ ከፊታ መብራህቲ ኣብሪሃ ኤሲ ወሊዓ መምሃራን ኣዳልያ ብዙሕ ወፃኢታት ናይ ግዜን ጉልበትን ገንዘብን ምፍሳሱ ደይተረፎ ንሕና ከዓ ክንጥቀም ክንባረኽ ክንዓቢ ኣለና ያታ መልእኽቲ ቃል ሕይወት ተስማዓልና መምህር እሺ ካልኦት ዲያቆን ሓዊነ ሸዳፍቲ እንዳፈቲ ደሞ ሻሓውና ንእቸይ ፈቃድ ተኽእሉ እግዚአብሔር መስገን ነቦና ቃል ሕይወት ከምዚኦም ዝበለ ቦታት ከምዚኦም ዝኣመሰሉ መምሃራት ተዋስለ ዝሓበና ንኣምላኽ ነመስግን ኣሜን ኣብቲ ናይ ዕብራውያን ምዕራፍ ሓደ ብዛዕባ ክሳብ ሰለስተ ዘላሲ ኣምላኽ ብዙሕ ሳዕ ብዙሕ መንገድን ቀደም ነቦሃትና ብነቢያት ገይሩ ምስ ተዛረቦም ኣብዞም ድሓረት መዓልትታት ንኣና በቲ በራስ ዝገበሮም ብኡ እውን ዓለም ዝፈጠረ ወዲ ገይሩ ተዛረበና ዝብል እግዚኣብሔር ምስክን ኩልና ጎይታ ናብዚ ምድሪ እዚ ንዓና ንኸድሕን ንዓና ክብል ዝኩሉ ነገራት ትሕቲ መላእኽቲ እኳ ዝወረደ ጎይታ
انت كلنا اول زي مثلا بلك حد جزء ون بستي هوتنا لك إسرائيل سين غويتاري أمون غويتا زي آمن هون داس زاربو زي سمعوا إدنا نقول نخون جن زي نحنا هاي زاربنا عليه بنا مصحف قدي فينا أرجع قالوس أما مصحف هذا نحنا أقول لك زاربنا الله لك نحن كم تنعم تزاريبون غويتا خمزيبون غويتاري أمون زي آمن هون غويتا سيك سمعوا نغويتا دي حلو خد نيروان غويتا زورون سمعوا كنبل ብዙሕ ግዜ እውን ንብል ንኸውና ወይ ብዛዕባት ናይ ሲና ዝገበረሎም ንብል ንኸውት ግን ንዓና እውን ልክዕ ከምኡ ይዛረበና ኣሎ ተባዕለ ይሰምዕ ዘይቲ ዝሕሉ እንዳበለ ብዙሕ ግዜ ይዛረበና ግን ከም በቃ ንስማዕ ወይ እውን እቲ ስም ጥራሕ ኢልና ንኸይድ ኣለና ግን መዓልታዊ ይዛረበና ኣሎ በቃሉ ገይሩ ቦቦታት ገይሩ ብሕዋት ገይሩ ብዙሕ ነገራት ይዛረበና ኣሎ ግን ነዚያ ብጣዕሚ ከስተንተና ከለኹ ብጣዕሚ ኣባና ይዛረበና ኣሎ እሞ እንዳረኣና ረጊዝና ንኸይድ ኣለና ደቂ እስራኤል ጎይታ ይተቐበልዎ ንብል ንሕና እውን ኣብ ቅዳሴ ረፊድና ክሳብታ ስጋ እንደምና ኢየሱስ ክርስቶስ ሙሉእ ንግሆነ ርፍድ ኣብታ ቅዳሴ ክትኮን ከላ ኣብታ ቅዱስ ክትኮን ከላ ንዓይ ግባእኒ ኢልና ንጎርፎ ከለና መፈላለዩ ዘለዎ ኮይኑ ይስማዓኒ ነዚ ነገራት ካብ ጎይታ ኸ ይዛረበና ኣሎ ንዕመ ናባኹም መፅእ ኣለኹም ሞት ናይ ኣምልኾናት ማእኸል ስለ ዝኾነ ናይ ቅዳሴ እዚ ስጋ እዚ ደመይ ንዓይ ተፍቅሩኒ ንዓይ ትፈትውኒ ንዓይ ትሰምዑኒ ንዓይ ትእዘዙኒ እንተኮንኩም ኣብዚ እናሃለኩም እንዳበለና ከሎ ኣብ ፅናሕ ጎይታ ፀኒሐ ቀበለካ ሕጂስ ኣይቅበለካን ኢልና ንሓድን ካብኡ እዚ ከዓ እግዚኣብሔር ኣቕረበለና ስለዚ ዝተፈላለዩ መንገዲ ይዛረበና ኣሎ ጎይታ ዝንብሎ ፀኒሕና ኣብቲ ናይ ኣምልኾና ግዜ እውን ንዕመ እቶም ሓይንኩም ዘለኹምስ ንዕመ ኣነ ክፍውሰኩም እየ እንዳበለና ኣይ ማመይስ ውሽጠይ ደኣ እምበር ኣይነግርን ኢልና ንጎይታስ ኣይነግርን ኢልና ኢና ንሓድን ዘለና እሞ እግዚኣብሔር ነቲ ዝዛረበና ዘሎ መዓልታዊ ሰዓታት ደቃይቅ ኩሉ ግዜ ዝዛረበና ዘሎ እግዚኣብሔር ንዑ ዝሰምዕ ልቢ ይሃበና ትብል ንዓ ከስተንተን እየ ፀኒሐ እሞ እግዚኣብሔር መስገን ዘመን ኣገልግሎት ይባረኽ ኣሜን ኣቡና ዲያቆን ግርማይ ቃለ ሕይወት ተስምዐልና እታ መልእክቲ ንፅርቲ እያ ከምቲ ኣብ መልእክቲ ያዕቆብ ድበሎ ሰማዓቲ ጥራይ ብምዃን ርእስኹም ኣይትጠብሩ እያ ትብል እና እግዚኣብሔር ኣምላኽ ነቲ ድሰማዕናዮ ከነተግብሮ ብፀጉ ይደግፈና እሺ ካልኦት ጊዜና እንጠቀመሉ እሺ ሕቶ ከሓትት የሞነ ኣብ ኦሪት ካህናት ነይሮም ንክርስቶስ ድማ ኣብዚ ናይ ሓድሽ ኪዳን ሊቀ ካህናት ኢልዎ ብዙሕ ግዜ ብዕብራውያን ኣብ ብዙሕ ጥቕስታት ተደጋጊሙ እዩ ሕጂ ፍልሊ ናይ ክርስቶስ ክህነትን ናይቶም ኣብ ኦሪት ዝነበሩ ካህናትን እንታይ ይፍልል እዩ ብዙሕ መዓልቲ ተደጋጊሙ እዩ ሎሚ ከዓ ተማሂርና ኢና እሞ እስኪ ገለ ንበል ፍልሊ ናይ ኦሪት ክህነትን ናይ ክርስቶስ ክህነትን እቶም ኣብ ኦሪት ዝነበሩ ካህናትን ሊቃነ ካህናትን ሕደዮም ምስ ክርስቶስ ኣም ሹር ገለ ነገርሲ ኣለኩም ርድኢት ሓሳብ እታ ስቕ ምባል ግን ፅበት ይኮነት እሶም እንታይ ይገብሩ ነይሮም ብክህነቶምሲ እንታይ ዓይነት ኣገልግሎት ይገብሩ ነይሮም ናይ ክርስቶስ ክህነት ከ እንታይ ዓይነት ኣገልግሎት ገይርልናን ይገብረልናን ኣሎ
مأتو خون دياقون حوي عن الشيء كبل مو حاونا ديكو دي هذا أنت تداليان كأني كيبان خير ما دتك زابير مسكن بتعامل كسر تناسلت أنا حكون أملاك مسكون مهنياتو مين قرمتي نقولتنا المدحنا يسوع كريستوس عبتنا حد وين أوريز نور كهنة قدامنا نحاتاتهم نحاتاتهم مسوعاتي مالت ناي هزبهم كل مسوعهم ناتهم تسويهم ناي هزب سوء نور مالت قويتا ግን እሶም እንታይ ስለዝኾኑ ኢና እንተ ኢልና ብልካ ሓጢአተኛ ስለዝኾኑ በደለኛ ስለዝነበሩ ኣብ ሓጢአት ስለዝነበሩ እቶም ካህናት ንባዕሎም ንጹሃት ስለዘይኮኑ መስዋዕት የቕርቡ ነይሮም እግዚአብሔር መስገን ደምና ኢየሱስ ክርስቶስ ግን ኢየሱስ ክርስቶስን ከምቶም ናይ ኦሪት ዝነበሩ ካህናት ዘይኮነ እቲ ንጹህ ደሙ ኣብ ክንዲ ኩልና ሰዊእዎ ኣብ ክንዲ ኩልና ኣፍሲስዎ ስለዚ እግዚአብሔር እቲ ናይ ኦሪት ዝነበሩ ኣብ ክንዶም እንታይ ገብሩ ነይሮም እንተ ኢልና ገንሸል በጊዕ ወይ እውን ከምቲ ዝሓለፈ ኣቦና እዚ መምህር ተኽሉ ዝብሎ ነበረ ወይ እውን ዝራብዕ ስውኡ ከም ዝነበሩ ማዕረ ክንደይ እቲ ናይ ሊቀ ካህናት ሓላፍነት ወይ እውን ኣብቲ ዝገብርዎ ነገራት ካብቶም ኣህዛብ ዘቕርብዎ ሰባት እዞም ዝነበሩ እግዚኣብሔር እቶም ሊቃነ ካህናት ንብሎም ዝነበርና ካህናት ዝነበሩ ናይ ኦሪት ከኣኒ እንታይ ሓያል ዝራብዕ ከም ስውኡ ዝነበሩ ነጊሩና ጎይታ ግን ናይ ኩሉ ንጹህ ወላ ሓንቲ ሓጢአት ዘይነበሮ ግን ንምእንቲ ኩልና ከኣኒ ገንሸል በጊዕ ዘይኮነሲ ገንሸል ንስኡ ኮይንላ ንዓኸ ብድደግ እግዚአብሔር ይመስገን ስታይካል አሜን ቃል ወተስማዕልና ሓውና ዲያቆን ግርማይ ኣራይ ህዝበ ክርስቲያን ኣትሊስት እዚኣ ከይንርስኣ ሕጂ እዛ ዲያቆን ድበላ እቶም ኣብ ኦሪት ዝነበሩ ካህናት ሰባት ስለ ዝኾኑ ከም ሰቦም ሓጢአት ስለ ዝሰርሑ ስለ ዝጋገዩ መጀመርታ ስለ ርእሶም ስለ ሓጢአቶም መስዋዕት የቕርቡ ነይሮም ሽዑ ከዓ ምእንቲ ህዝቢ ጎይታ ግን ሓጢአት ዘይለኽፎ ፍጹም ኣምላኽ ፍጹም ሰብ ስለ ዝኾነ ስለ ርእሱ መስዋዕት ከቕርብ ኣየድለዮን እንታይ ደኣ ስለ ኩሉ ህዝቢ ኣዳም መስዋዕቲ ሓንሳብን ንሓዋሩን ኣቕሪቡ እሶም ተደጋጋሚ ይገብርዎ ነይሮም ናይ ጎይታ መስዋዕቲ ግን ሓንትን ዘለኣለማዊትን እያ እሶም እንስሳታት የቕርቡ ነይሮም ጎይታ ግን ደሙ ባዕሉ ሂወቱ ከፊሉ ደሙ ኣፍሲሱ መስዋዕት ኮይነልና ኣብ ኦሪት ሰለስተ ነገር ድል ነይሩ ሓደ እቲ እንስሳ መስዋዕት ኮይኑ ዝሕረድ ደሙ ዝፈስስ ዝሓርር መስዋዕቲ ካልኣይ እቲ ዘቕርብ ካህን ሊቀ ካህን ሳልሳይ ከዓ እግዚአብሔር ነቲ መስዋዕቲ ዝቕበል ማለት እዩ ኣብ ኦሪት ኣብ ሓድሽ ኪዳን ግና እቲ መስዋዕቲ ባዕሉ ክርስቶስ ነቲ መስዋዕቲ ዘቕርብ ባዕሉ ክርስቶስ ነቲ መስዋዕቲ ዝቕበል ባዕሉ ክርስቶስ ስለዚ ነዚአን ንሓዘን ካልእ ተወሳኺ ከዓ ካብ ጉባኤ ወስኽሉ እሺ ካልኦት ፍልሊ ናይ ኦሪት ካህናትን ናይ ክርስቶስ ኣገልግሎት ክህነትን ዲያቆን ኣነ ዶ ሓንቲ ክውስኽ ኣሎ ሽመምረ ዲያቆን ግርማ ፅቡቅ ገይሩ ዲያቆን ግርማ ፅቡቅ ገይሩ ገይሩዋይ ግን ኣብታ መወሰኽታ እውነታ ዝበላሲ እታ መሰረት ዝኾነት ካብ ናይ ብሉይ ኪዳን ዝነበረ ማለት እዩ ብውልድነት እዩ ነይሩ ናይ ሓድሽ ኪዳን ግን ብእምነት እዩ ብማዕረግ መልከ ጸዲቅ ኢየሱስ ክርስቶስ ኩሎም ከዓ ኣመንቲ ብእምነት ማለት እዩ ተፀዊዑ ክህነት ዝውሰድ ኣብቲ ናይ ኦሪት ዝነበረ ግን ብውልድነት እዩ ካብ ዘርአ ኣሮን ክከውን ኣለካ ነገደ ዳዊ መስዋዕቲ ከዓ ዝደጋገም እዩ ነይሩ እቲ ብሉይ ኪዳን ማለት እዩ ኣብ ሓድሽ ኪዳን ግን ሓንሳእ ንሓዋሩ ንሳ ፅቡቅ ገይሩ ገሊፅዋ ፍፁምነት ከዓ ኣይነበሮን እቲ ናይ ብሉይ ኪዳን ዝነበረ ናይ ብሉይ ኪዳን ዝነበረዎ እዚ ግን ፍፁምነት ኣለዎ ፍፁምን ሓጢአት ንሓዋሩ ዘርሐቀኒ ማለት እዩ ሓድሽ ኪዳን ዘሎ ናይ ክርስቶስ
ተማገልገልቲ ከዓ ሓጥኣን ነይሮም ከምዚ ዝበልካዮ ንስኻ ዳቆን ማለት እዩ ዘይብሉ ንዘለኣለም ህያው ዝኾነ ከዓ ሊቀ ካህናት ኣለና ኢየሱስ ክርስቶስ ማለት እዩ ውፅኢቱ ግዝያዊ እዩ ነይሩ እቲ ናይ ቀደም እዚ ግን ዘለኣለማዊ ከም እንታይ ሽሙ ኣቢልና ክንሪኦ እንተደኣ ኮይንና ማለት እዩ ከነነፃፅሮ ከለና ካለ ሂወት ይስማዓልና ኣሜን ኣሁን ኣብ መምህር ተኽሉ ካለ ሂወት ተስማዓልና ከምዛ ክንሰምዓት ፀናሕና ቀደም እቶም ካህናት ድኾኑ ተሕቶይ እኳ ናይ ክርስቶስ ክህነትን እቶም ንኣቦሪ ዝነበሩን እንድያ ሓውና ፅብቅ ትወሲኽላ ኣሎ ዘረ ኣሮን ካብ ነገድልዩ ክትከውን ኣለካ ካህን እንድሕር ክትከውን ከንካ ተደይ ኮይኑ ክህነት ኣይምልከተካኒ ሕጂ ግን ከምዚ ንሪኦ ዘለና ኣብ ዓለም ሙሉእ ንዝኾነ ይኹን ብክርስቶስ ተጠሚቁ ክርስቲያን ዝኾነ ኣማኒ ዝኾነ መንፈስ ቅዱስ ንኩሉ ፀጋ ክህቦ ይኽእል እዩ ዘርኢ ዓሌት ቋንቋ ሕብሪ ከይፈለየ እቲ ፀጋ ክህነት ንኩሉ ብማዕረ ተዋሂቡ እዩ ኣብ ሓድሽ ኪዳን ቃለ ሂወት ተስማዓልና እሺ ካልኦት እሺ ጊዜና እንጠቀመሉ هراي بزعبا زيا تسفا قبر كل جزء بحنقولنا زغمتا دير الساعة تبي حيزنا خنكون نخلينا قال بوزح جزيد التداقا قمت صبق يروم دبره لنا خنما هرا خلنا أم عراف كل التقاء نزار أبراهام كم دحاريو نزار أبراهام كم زل علوه نملا كامل أخت خمزة كونه كابزر أبراهام كم استولده تحتنو أحواتي كم زبلنا إتزقدسن توم زقدسون كاب حدا مبوق اليوم إن بلغا أبراويان كلتها أزيو سفيحت مرتي تمايرنا نيرنا مو سلامنتايو كريستوس نزاري أبراهام حاريو اسكيب زعبازي أقل نبل كم بباي كلتة 14 امبارسي بحقي نزار أبراهام العالم بر نمل أختس أي العالم من أمه وتم ولود بدمن سجان كابز حبروس بموتو نتحيل موت أب إيدو زحازة مأنت كالسعر نسون ديابلوسي نتوم بفرحات موت بزلو زمنهم ببارنة تتحيزهم زنبور كلاتهم حرامين تخوصوا أميلو نسون بو حابرهم إياتبل أبتا قطر 11 كالي علي لا اتي زقدسن اتوم زقدسون كلاتهم كاب حدا يوم بزي مخنيات الزغاء سمكا نحواتي كنقرم أما أكل محبرون كزمر الكاية إلو أحواتي نمبالهم أي حفرن إيو ياتبل هابزيا انتاين المهر سلامنتاين ملاخت قديفو نزار أبراهام العلوة أحواتي نمبالكا أي حفرن إيو إلو اتسماين مدن فترة أملاخ سجانا لبيسو أحواتي إلنا بزعبا زيا انتاي تردينا انتاي تماهرنا
كم زابزا سكرين ريال لنا نايزا معرف كلته تمريح تأصيله قميتو هذا اللي مرتخلو أفتح أوتر تشعته نتي بمخنيات سكيات موتو كاب ملاختي قال قرب التاتحة إيسوس جنا بتسقى أملاخ أبكن دخل سب موت من انتخت عمسي أغلي الكبرن قرمان تخليلو نريو لنا كابتوم بعلو زفتورم أقلقلتو ملاختي كاب أمسي تحتي له خابهم تحيتو أبزقا فتسوم تحتنا خرصوص يريئنا له مريح تغسي نايتا معراف كلتايا كامل أخت تحيتوس نزر أبراهام حاريو سقاسب لبيسو كم سب تقليتو أحواتي كساب مبال تحتي له الشيب زعبازيا جيزينا نتكمل له حدرة جيزي لنا أسران 3 دقائق قالوا أنا سلام تاين ملاخت دي حاري نزر أبراهام حاريو نزيا منك نقرن نخل الشي جيزينا هنتكملو سقسق تبزيحو بعال حاونا دياقون قرماي ممرتخلو مبرغت قبرو لنا صبغيو تا جيزي هنتكملا كافتم قالو تساتف تخا سقسل زبالكم يغريتا دخونا حساب تمتيكم عمونغو بدم ساعتكم ديكم إيدكم على إلكم كتسلو تساتفو تخليهم ما بقى سخونا الناقين حاونا ممرتخلون حاونا دياقون قرماي قال حساب تهيبومنا صبغنير እቲ ዝቅድስን እቶም ዝቅደሱን ካብ ሓደ መበቆል እዮም ከኣይብላባ እቲ ዝቅድስ ኣምላኽ እዩ እቶም እንቅደስ ከዓ ንሕና ደቂ ሰባት ኢና ካብ ሓደ መበቆል ልብለና ኣሎ ካብ ሓደ እዮም እስኪ ብዛዕባ እዚአን ገለ ቦልና ዲያቆን ግርማይ ስጋዕ ዝዳሎ ቅርብተይ ክፍትና ኣብዚኣ እሞኒ ኣብ ዘዳግም ምዕራፍ 7 ፍቅዲ 7-8 እግዚኣብሔር ዝፈተወኩምን ዝሓረየኩምን ካብ ኩሎም ካልኦት ህዝብታት ስለ ዝበለፅኩም ኣይኮነን ካብ ኩሎም ህዝብታት እኳ ንስኻትኩም ትውሕዱ እግዚኣብሔር ስለ ዝፈተወኩም እቲ ነቦታትኩም ዝመሓለሎም ማሕላ ስለ ዝሓለወን እግዚኣብሔር ብሓያል ኢዱ ኣውፃእኩም ካብ ቤት ባርነት ድማ ካብ ኢድ ፈርዖን ንጉስ ግብፂ ኣድሓነኩም ስለዚ እቲ ቀንዲ ምክንያት ናይ እግዚኣብሔር ቸርነት ወይ ከዓኒ ከምዚ ብፀጋ እዩ ምርጫ እቲ ናይ ፀጋ ተግባር እዩ ጥራሕ እዩ ዝብሎ ኣምላኽ ብዘይ ዝኾነ ቅድሚ ኩነት ንኣብርሃም ፀውዖ ምስኡን ምስ ዘርኡን ድማ ኪዳን ኣተወ ሕጂ ኣብርሃም ገለ ስለ ዝገበረ ኣይኮነን እንታይ ደኣ ብፀጋ ግን ስለ ማሕላ ስለ ዝነበሮ ከዓኒ እንታይ ደኣ ቁንዓት ኮይኖም እንታይ ደኣ ንዕኡ ሰሚዖሙ ከዓኒ ክባርኾም ከም ዝኾነ እያ ትብልታ መጀመርታ እሞ ዝተረፈ እንተሎ ኣቦታትና ኣለዉ ከምኡውን ዲያቆን ሓወይተ ንላዕለ ይኽእል እዩ ቃልዎ ተስማዕ ለና ሓውና መምህር ተኽሉ ኦሪት ዘዳግም ምዕራፍ 7 ካብ 7 ክሳብ 8 መወከሲ ጥቕሲ ብምግባር ወእግዚአብሔር ክሓርየካ ከሎ ብምሕረቱ ዳ እምበር ሓጢኣት ስለ ዘይብልካ ፍሉይ ስለ ዝኾንካ ኣይኮነን እግዚአብሔር መሓሪ ስለ ዝኾነ ነቦና ኣብርሃም ከዓ ምሒሉሉ ስለ ዝነበረ ብዙሕ ጥቕሲ ክንረክብ ንኽእል ኢና እግዚአብሔር ኣምላኽ ምስ ኣቦታትና ቅዱሳን እንዳኣተወ ቃል ኪዳን ካብ ዘርኢ ዳዊት እናበለ ንበዓል ዘርኢ ናይ ዘርኢ ኣብርሃም ብዙሕ ተጠቒሱሎ ኣብ መፅሓፍ ቅዱስ
ቃልዮ ተስማዕልና ሓውና መምህር ተኽሉ እሺ ነዚኣ ክንምለአላ ተኽኢልና ሓሳብና ክንህብ ንኽእል ኢና ምስ ኣልግብ ኣቢልና ከዓ እቲ ዝቅድስን እቶም ዝቅደሱን ሓደ እዮም ካብ ሓደ መበቆል እዮም ስለምንታይ ከምኡ ኢሉ ካብ መላእኽቲ ትሕት ኢሉ ከዓ ትብል ኣላ ፈጣሩ ዶ ካብ መላእኽቲ ትሕት እዩ ፈጣሪኦም ዶ ኣይኮነን ስለምንታይ ከምኡ ኢሉ እንታይ ስለ ዝኾነ ክርስቶስ ኣለና ዶ እቲ ሕቶስ ንባዕሉ ዳርጋ መልሲ እዩ ካብኡ ክንረኽቦ ንኽእል ኢና እቲ ሓሳብ እሺ ሓውና መምህር ተኽሉ ኣብ መንጎ ሓሳብ ተመፂዎም ሓሳብ ክህቡ ስለ ዝኽእሉ እታ ግዜ ክንጥቀመላ هو ከምቲ ኣቀዲመ ዝበልክዎሲ ብፀጋ ብምሕረት እዩ ነው ከምዚ ብምግባር ድማ ንዓኣቶም ሲ ሕጊ ይህቦም ባህርያቱ ኣርኣዮም ይብል 10 ትእዛዛት ንሙሴ ከም ዝሃቦ ባህርያቱ ከዓ ኣርኣዮም ብምሕረቱ ብትዕግስቱ ከምኡውን ብፍርዱ ገይሩ መን ምዃኑ ብተግባር የሪኦም ነይሩ እዩ ቃሉ ከጽንዑ ከዓ መጽሓፍ ቅዱስ ብሉይ ኪዳንን ሂቦም ናብ እስራኤል ድማ ተጻሒፉ ማለት እዩ ንሳቶም እዮም ቅድም ተዋሂቦም ነዚ ሲ ከም ሕርያት ሰባት ኮይኖም እዮም ዝረኣዩ ነይሮም ግብኦም እዩ ተዋሂቦም እዮም ግን ኣይተጠቀሙሉን ንሕና ሕጂ ብሓቂ ካብኣቶም ካፍቶም መጀመርታ ዝተቐበሎሲ ንሕና ዝበለፀ ኪዳን ኣለና ኢና ንብል ምክንያቱ ክርስቶስ بدومن بسوقن وسيدنا مسوق نحبر نخيل أفتقن عند حرحاتك كلا أي نجار يبلنا بزدن بنص حجر ناسي مس كريستوس كنا برنخيلنا وعلتين حوار كان تقدمنا دبلنا وقتي نايجزاو إنيرو إزجن نايزر على ما ويقولوا معلتين عليه تسمع لنا حولنا من مرتقله عليه كلاتنا نشتي دحان كذا في داك هذا ما حاول شوية الله زونا ولا في بارك تاناي إبراوان قلت 14 عندي استاكرة قدامي حساكي 14 كان إبراوان على قلت داك حاول هو افتح 10 حدن 10 تغلتن على 10 4 تون أبتا فقد الشعب 10 تغلتن 10 تغلتن مساء مالت في زقدس أنا كان زقدس نسي كلها تنكر حدا يوم لازم هناك كاي سمكان حواتي كانوا برام أما خال محضرون كزمرير كايدو حواتي ندبرون حفرين الجنات مجنبتا يتي بويتا ويجزاء عملاق تسفاز هذا النانا أنا كابتي أوزا فترات مقاصرة 10 حمشتي كاب قال كاتولي دخل أنا كأزول نفسي تمسرت السوس اللي زخون إيتنا مالت حواتي نخل زي حفر بويتا مالتي أمونغو خان أمونغو ذا سبيتنسي أمونغو زرعان أمونغو زرخان أمونغو زرعان سي سألت كلا الله نرأس خاخا نسو نرأس خاخا شكلوي نسا هذا ما شخون أخذنا كسي خاوة لخم تسوالنا إذا تسفازي أتاوي أو قال كاتولي يتغل اللي زخون خاني لحارو نبتناي قالاتيا عرف 4 مثلني من الزمن المساسي كاب سبيتي تولدي لنا مالت تزي أتي كويتنا مدحنا يسوع كريستوس كاني ودا أبراهام كوين مالتي وي كاب زر إسب توليدو كاب دينا قدس ماريا مالتي زي زر سبعي مالتي نقول زلنا سلزي أتي حواتي زبل كابانا كاب سجانا حنا سلزي لبس حواتي نقول أي حفارن مالتي تزقدسن تمزقدسن كاب حادي زلنا هات قداسو علي تاي زلنا
أنا قدس يمو سونكا قدس هنكون زبالنا مالتي تغز قدس بعلو نسو مخاني نقرأنا زلو تيني حواتي مبال كأني كابانا سلزقوني حوارات كل مستير كل مستنقرسي دقيم بارز يكون سي عرفتي إخوم حواتي إخوم دابلي بزح نقرات أستاذ نقرأنا مالتي ስለዚህ ናይ ዘርኢ ነታ ተስፋ ዝሃበና ከዓኒ ንዘርኢ መልኣክ ዘይኮነ ተስፋ ዝተዋህበ ንዓና ንዘርኢ ደቂ ኣዳም ስለ ዝኾነ ከዓኒ ካብ ደቂ ብርሃን ከዓኒ ከምቲ ዝብለና እውን ውሉድ ኣብርሃም ተትኾኑ ሲ ወይ እውን ናይ ግብሪ ብርሃን ገበርኩም ኣብርሃም ሲ ካብዞም እማን እዚኦም ወለድ መተንስኣሎም ዝብለና ኣሎ ቃል እግዚኣብሔር እሞ ስለዚ እቲ ሕዋተይ ዝብለና እቲ ንዓና ዘርእና ዘድሓነና ከዓ እታ መጀመርታ ተስፋ ዝተዋህበት ነቦና ኣዳምን ሄዋንን ከዓኒ ንዓኻ ጎይታ ንዓኻ መኣዘበ ንስኣኸለ ከዓ ካብ ዴን ኣብቲ ማለት ወሊድኻ ንዓና ክብል መከራ ስቅያት ብንጹህ ደሙኻ ጌርካ ሓፂብና ናብታ ዘይተሓልፍ ርስቱ ከዓ ኣእቲና እሞ እዛ ክብል ኢለ ቃል ሂወት የስምዓልና ኣሜን ሓውና ዲያቆን ግርማይ ተጋይና ኣርሙና ዓራፍ ጽቡቕ ደስ ዝብል መግለጺ ቴንኪ ቃል ሂወት ተስምዓልና ሓውና ዲያቆን ሳሙኤል ከዓ ቴክስ ሰዲድልይ ኣሎ ንምንታይ እዩ እታ እቲ ዝቅድስን ዝቅደሱን ሲ ካብ ሓደ መበቆል እዮም እትብል ስጋና ስለ ዝተዋሃሃደ ኢሉ እታ ዲያቆን ግርማይ ቃል በቃል እውን ጠቂስዋ ነይሩ ስጋና ተዋሂዱ ኢሉ ኣቡና ዲያቆን ሳሙኤል ከዓ ከምኣ ኢሉ ፅሒፍልና ኣሎ ቃል ሂወት ተስምዓልና እሺ ኣስተንትኖ እንተለና ጊዜና እንጠቀመላ ካብቶም ብዙሓት ኣቦታት ተጠቂሶም ደለዉ በዓል ኣቤል በዓል ኣብርሃም በዓል ኖህ በዓል ሙሴ ብዙሓት ቅዱሳን ጠቂሱ እንታይ ንምሃር ካብቲ ናቶም ሂወት ስለምንታይ እዩ ምፅእዎም እንታይ ንምሃር ካብኣቶም ከመይ ዝበለ ሂወት እዮም ሓሊፎም ነቶም ጀጋኑ ናይ እምነት ኢሉ ብዙሓት ቅዱሳን ኣቦታት ጠቂሱ ኣብ ምዕራፍ 11 ኣብ ምዕራፍ 13 እውን ንሕና ነታ እትመፅእ ዳኣ ንፅበለና እምበር ኣብዚ ነባሪት ከተማ የብልናን ብምባል ድማ ብኸመይ ዓይነት ሂወት ኣብዚ ምድሪ ክነብር ኣለና ተዳሊልና ደሎ ፀጋን ክብርን ከዓ ይምህረና እሞ ካብዚ እንታይ ተማሂርና ሓውና መምህር ተኽሉ ጥቕሲ ሰዲድልና ኣሎ ገላትያ 3:16 እቲ ንኣብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል ንዘርእኻ ንሱ ከዓ ክርስቶስ ይምበር ንብዙሓት ከም ዝበሃል ነዝርእቲ ኣይብልን እዩ ገላትያ 3:16 ኣንተ ወይ ሓውና ዲያቆን ግርማይ ድጠቐሳ ጥቕሲ ከዓ ግዚኡ ምስኣኸለ ካብ ሰበይቲ ተወልደ እትብል ድጠቐሳ ገላትያ 4:4 እያ ቃል ሂወት ተስምዓልና ሓውና ዲያቆን ግርማይ መምህር ተኽሉ እሺ ዲያቆን ሓዊ ናብታ ናይ በዓልና የቦና ኣብርሃም ኩናቶም ቅዱሳን ዝበልከና መሰረት እሺ ክዛረብ ኣብታ ምዕራፍ 11 ዝሃብከና እምነት ግና ነተስፋ ዝግበር ነገር ርግፅ ምግባር ናይቲ ዘይረአ ነገር ምርዳእ እያ ዝብል ኣቦና እውን ደጋጊሞም ክዛረቡና ፀኒሖም እግዚአብሔር ይመስገን ኣቦታትና እቶም ቅዱሳን ንብሎም ነቲ ናይ እግዚአብሔር ዝበሎም ኣቦና ኣብርሃም ንኣብነት ተወሲድና ካብ ህዝብካ ካብ ኣሕዋትካ ካብ ዓሌትካ ካብ ቤተሰብካ ካብ ኩሉ ሲ ውፃእ ኢልዎ እግዚአብሔር ኣና እውን ከምኡ ዝብለና ቤተሰብና ይኹኑ ካለ ነገራት ይኹኑ ኣብ ሓጢኣት ንወድቕ ከሊና ውፁ ናበነቲ ናብታ ናይ ዘለኣለም ሂወት እትዳ መንገዲ ኺዱ እምበር ናብታ ናይ ዓለም ስሕተታት ትወስድ መንገዲ ከይትኸዱ ስለ ዝብለና ተገፋሕን ተፀባብን ዝብለና እቶም ቅዱሳን ኣቦታትና ከዓ ክሳብ ኣብ ሓዊ ዝተጠበሱ ክሳብ ብዝተፈላለየ መንገዲ ዝኸዱ ዝነበሩ ነታ ዘይትረአ ርግፅ ስለ ዝገበርዋ ነታ ናይ እግዚኣብሔር ተስፋ ሲ እታ እምነት ማለት ዋላ እታ እምነት ነቲ ዘይተረአ ነቲ ዘይረኣኻዮ ወይ ነቲ በቃ እግዚኣብሔር ዘዳለወልካ ሲ ርግፅ ጌርካ ምጓዓዝ ማለት እዩ ንመስሓቅ ክኸውን ወይ ንገለ ምርዳእ ክኸውን ሓደ ንእግዚኣብሔር ዘይኣምን ዝነበረ ነይሩ ይብሉ ሕጂ ዘይኣምን ዝነበረሉ ንኣምላኽ ከላ እንዳበለ ይኸይድ ነበረ ሓደ መዓልቲ ግን እንዳሃደመ ከሎ ብሓደ ፀድፊ ኸይዱ ሓደ ፀድፊ እንዳኸደ ከሎ ሽዑ ኣምላኽ ኣድሕነኒ ገለ ኢሉ ከምኡ ምስ በሎ ሕጂ እሞ እግዚኣብሔር ከዓ ተኣምነኒ ዲኻ ኢልዎ ወይ ኣምነካ በልቲ ሕዝክያ ዘለካ ኮንዋ እሞ ኣነ ከድሕነካ ኢልዎ
أو هلا هاي تدحنا أن أنت عارفة نواتل لنيدو يبلو حجي في الناس مالتي الناس نت زير أخايو أنت هتقوله رجوس هتقوله بتسفى هتقو حسن مالتي لذي زي ما بطلنا زيهم كأن نتزي تحلف قدامه تكونوا بحروه تكونوا مالتي كم تيا فيليبيس معرف سلسلة قد إسراون تايس لزر لو من تيرنها هاجرنا سامح هاجرنا سواء نحن سي هاجرنا السماوات ما زي مدرزي كل ما كرام تلوسي قام زلنا سلسلة آخر إسرا سايفر حدث نحن جنا هاجرنا السماوات كاب أول مرحلين نص وقت يسوع نصب لنا لعلى أسلم ونتي بس نزنا إليه جنا أنت قارن أنت بس كالي أزيا جن نتي زير تسفع سلسلة كل جزينا مع الطاون نحدث نقول سانا بوتاتنا منكم ولا تسرد خلوا أبتدور حوارات النجرنا تصافي عام تجاري فنقلسي بسم يسوع كروس لسه ورفسي لا تحجز قاعد لا تحجز وسيم لنا لأن يبقى كمان عصرت حركة تسفع تنقل سنتنا شو عشر ثلاثة شو عتري نتوم نشاط البوات سجر على هذا عشر تنقل ساعة وصل تاخس أكثر من عن حوالي 10 ساعات مثلا مثلا قال أملاك نبركم وراحتكم ذكروا مودعة نبرتهم الناس قامتكم عشر أمتهم سعوا لنا እግዚአብሔር ይመስገን ምክንያቱ ኢየሱስ ክርስቶስ ትማልን ሎምን ንዘለዓለም ነሲ እቲ ትማሊ ንባዕል ኣቦና ኣብርሃም ካብ ኩሉ ዝወደው ነተን ካብ ዓደ ኣፋና ብስም በዓል ኣቦና ዳንኤል ዘውፅኦም ንኩሎም እግዚኣብሔር ንሱ እሙን ስለዝኾነ እዞም ቅዱሳን ኣቦታትና ከዓኒ ብእምነት ንእግዚኣብሔር ዝተጓዓዙ ንሕና ከዓ ብእምነት እታ ዘይትርአ ተስፋ ኣምላኽ ኣዳሪድና ዘሎ ክንጓዓዝ ብዝፈቃደ ይኹን ዝተሳሃለ ዕድል የመስክን ዲያቆን አሜን ቃልዎ ተስማዕልና ሓውና ዲያቆን ግርማይ እሺ ካብዚ ብምቕፃል ነቦና ኣቤ መልኣከ ሰላም ከዕድሞም እየ ሓፈሻዊ ኣስተንትኖን ምኽርን ማዕዳን ትምህርትን ተግሳፅን ሂቦም ብፀሎት ካዕፅሉና እዮም ናብ ኣቦና ካሕልፈኩም أيه دياقون كبرنا مسجانا نأملاخ يكون دياقونات كموين أبونا أبوي مرجتا قال هو تسمع لنا حونا ممرة تخلو دما نتن كلن معرفات نعسر تسلست عربي دخيمات أجي مني خيبلكا بسم جلسين بسم وكسين قركا أقرب كلنا حجون صماغ نايزن عسرت سلسة معراف وين كم معراف حانت تقصي غلطة تقصي ناقبر كون معصوي دم تا قركالنا كله أقل قلتك جابير أملاخ يقبل لك حسب لبخ ما يسمر لك كابزن لعلنا أملاك تقل قلت ما ممرشو صقو يبزح لك مزمور دزمركي حفتنا وقحتا كلكم وين نتا مزمور بتقسي كابزي 13 عرفت مهارنا يون حسابكم كتقلصوا كتقلصان كلنا زخون كتكافلونا زمسخم نخلكم جابير زمن أقلقلتكم يبارخ كابتن 14 ملأختتاتنا هواريا قدس باولوس إذا ناب إبراويان ملأختي ناي مودعتا إيا مالتيو ناي هواريا باولوس ملأختتات ودينا كابز مصر ناي زمصر سبات قبرنا ناب كال ملأختي هوارياتاتنا كنأتو مالتي مو أنا زستنتن كو حونا خمهرنا خلو صحفن نريو أبناون حمشت متنققتا اللوا أب إبراويان زتمهرناين إلهم نيرم أتن متنققتا دما زتصحفانا نعنائين كاب امنتنا مئنتي كاين ملس أبتي زتوهبنان زسمعناين دما أبت حقي مئنتي كنبرن كنمالالسن إيان مخنياتو كرسنا مجمار زيكونه مفتصام سلازكونه مقدنا نقيركا مقدي إنا لوت كاون
كم وتهدراوي استراتيجياوي زنبر أيكونن كريستنا مو زي إتا قداميتي متأنكرتا مزنقع يا أب إبراويان معرف كلته كاب قطر حدا كساب 4 سلازي خي نتأفق نابت السمعنا أيو أزينا كان قلبي قبعنا أيو اتبع مال أخت التنقر قال كاب زسأنع كله بدلن زي مئزازن كأقنع فدأو كاب زقبل مسنا يزد ما أملاخ كان فقادو بتأمرتن تأمراتن ببين بزخون حيلتات بمعدال منفس قدسن إنا مسكره نسخة بقويتا كنقر زجمره كابتا مسمعو خا أبانا زسأنعس نحنا قداخ ندزز أكل مدحان عشيش كاب النبل كما يقرنا كنملو يكا علنا مغنياتو مزنقع ويدما عشيش مبال اتي بيسوس تستوهبنا مدحان كابتن بلا أختي زتوهبه حقي زعبيه سلازغونا إما كنزنقع عشيش كنبلو كم زيبلنا إيو ززخاخرنا زلو مغنياتو انت زنقعنا نابتنا سمعو دما انت زي قلبنا ما انت خين تأفق سي نابتو سمعنا إيو أزينا كنقلب قبعنا أمو كنزاناقع زي كنا شلل كنبل زي كنا انتهي دعا اتتوهبنا عبنقر مخانو ندحناتنا مخان دما فليتنا كي نتأفق ما انتي كنزنقع كم زي بلنا اتا كالا ايتي متنقع تا دما زي تأمانا النت إيا أما عرف سلسة قصر 10 سلسة أتو محواتي لو مخبها الكله أبصبحنا حدكم فمع أدم برحدكم خبهاتكم حاتيات النعش وخي ترف من الباش أب حدا خبهاتكم كابهية وأملاخ زرحق وكوي زي أمل لبي كيهلو انتاي قبرو تتنقعو غنياتو إسرائيلاويان እግዚአብሔር ካብ ግብፅ ከውፅኦም ከሎ ናብታ ምድሪ ተስፋ ማዓርን ፀባን ተውሕዝ ናብኣ ከውርሶም ይውፅዎም ግን ኣብ ምድረ በዳ ኩሎም ወዲቆም ዘይእሙናት ኮይኖም ተረኺቦም እዚ ዘይእሙናት ምዃኖም ሙሴ ምስ እግዚአብሔር ክራኸብ ኣብ ዝኸደሉ ኣብ ዘፀአት ምዕራፍ 32 ተዳሪኢና ምራኽ ጣዖት ግበር ለና ኣማልክተ ኢሎሞኒ ካህን ኣሮን ጣዖት ምራኽ ገይሮም እቲ ብግብፂ ዝርእይዎ ዝነበሩ ባሕሪ ምስ ሰገሩ ከይሰንከቱ ከይሓረሱ ዝበልዕዎ ዝነበሩ መና ዝበልዕዎ ዝነበሩ ስጋ ካብ ከውሒ እናፈልፈለ ዘስዮም ዝነበረ ማይ ረሲዖም ልቦም ስለዘትረሩ ስለተጠራጠሩ ድማ ናብታ ምድሪ ተስፋ ከይኣቱ ተኸልኪሎም ኩሎም ኣብ ምድሪ በዳ መይቶም ካብኣቶም መን ይኣትዩ ኢያሱን ካሌብን ጥራሕ እዮም ካብቶም ልዕሊ 600,000 ዝወፁ 2 ጥራሕ እዮም ኣትዮም እሞ ንሕና ድማ ካብቲ ብክርስቶስ ተዋሂብና ዘሎ ተስፋ ድሕነት ዘለዓለማዊ ድሕነት ምእንቲ ከይንርሕቕ ዘይእሙናት ኮይንና ከይንርከብ ልብና ከይነትርር ካብ ኣምላኽ ከይንርሕቕ እዩ ሐዋርያ ጳውሎስ እዚ ካልኣይ መጠንቀቕታ እውን ዝሃበና እቲ ሳልሳይ መጠንቀቕታ ድማ ንድሕሪት ምምላስ ንድሕሪት ምምላስ ኣብቲ ጀመርካዮን ኣብቲ ዝፈለምካዮን
صنيعها زي منبر يا جمان صقام مبال مالت ودقت مخانو حدقا مخانيو ابو عبراويان معرف شدشته قصر حدن قصر خلتن سلازي ناي كريستوس مجمرتا نغرو حديقنا بنسحا كموت قبري بأمنت بأملاخ بتمهرت تمكت بمنبر آداو بتنسى أموتات بنايزل علم فردون كان بحدش مسرت أين سرت أمو نافذ آمية نحلف زي متأنكعتا زي انتايو انت دعينا آبتي مسرتاوي تمهرت كنت أنع ندحريت كاين ملس أب حدقا كاين ودق مخنياتو ندحريت مملاس أب حدقا يودق مخانو حدق زي برهان مسبصحهم سماوي وهبت مستقبلو تخافلت منفس قدس مخانهم مستراغاغصه انت وديقهم ندحريت انت تملسهم كان بحدش ننسحان محداس حدقا سلازخونه اما كسع خندز دما اتي ندحريت مملاس حدقا خمزلو فليطيو هاريا باولوس دما زطنقنا زلو نحنا حدش مسرت أين سرت نافذ آمية نحلف أبتو توهبنا نمالالس يو زبلنا زلو اتي رابعاي متأنقغتا دما من عق إنا فلتكا زي مقداس حتيات مكيركا ويدد تمات عمكا بشللتنت أب حتيات منبار إذا ما تنتقسي أب إبراويان معرف عسرته قصري عسران شديشان عسران شوعتن سلازخاء فلتت حق مسرخبنا فتينا حاتيات انت قبرنا زاسك حمد صباي فردن نتوم تسعرتي اتبلع كن يحون كون ينبر دقيمسي سلا حاتيات زسوا مسواتي يلبون سلقالو أملاخنا مسقانا يبصحيو نحق فليتكا نحق تماهيركا بدفرت أبحاتيات منبار إزي اتزخفئة مسواتيو إقراتها تزخفئة مقصعتيو مغنياتو نتزتا قبره نتتوهب مسواتي من عاقيو زغصر اما كالق مسواتي كم زي اللي فليتنا دما اب كندنا فردي نام محرت نخنبت صحيو ازي زتنقغنا زلو مخنياتو شللتنت من عاق إنا فلتكا حتيات مقبار كبيد مخانيو ازي اتي رابعي متنقغتايو اتا حمشاي متنقغتا دما دمص املاخ زي مسمع إمالتي أبا إبراويان عسر تغلطة قصري عسران حمشتن اتي اتوم ام مدرخ الزاربهم كل ابيهم كاب زي ملطوس نحنا نتي كاب سماي زاربنا زبانا كاب نملسلو قداي كما يلنا كنا ملت سلازي نتي زاربكم زلو كي تابيو تتنققو سلقالو املاخنا كبري مسغانا نعو يخون ناي مودعتا متنققتاي أملاك بودو غيرو لمون نخلنا أنت إذ قبرنا زلو يزاربنا إزلو يمعدنا إزلو
يتنققنا إزلو أمو نحنا كنتي بزمن مسيح إسرائيلاويان زعابا يمو زخف مقطعات زبطحهم نحنا دما كنتي نسو اتي اتم عم مدربدا خزاربهم كله ابيهم كاب زي يملطس نحنا قداي كاب سماي ززاربنا زبانا انمرسلو قداي كميلنا كنملط نتي ززاربكم زلو كي تابيو تتنققوا نقال املاح نمصوعت املاح نعدم املاح كن ابيو شلل كنبلو كنعقو زي كونسي نتدمسي على لينا بفرحات سمعنا بخبري تقبلنا نأملاخ دما بلبي إن أملاخنا كندحن كاب مقصعة دما كندحن يلقيو هاريا باولوس زت أنقغنا زلمو እግዚአብሔር أملاخنا كبرنا مسجانان نعو يخون نتي معداخون متنققتاخون كل نجر أملاخنا يتنقق امبر آي فرارحنيو يتنققنا إزولو يمعدنا إزولو كن قبر زقبأنان كن قبر زي قبأنان انتاي نقبر كم انتاي كنخل كاليز نقرنا زلمو إذا متنققتا زدما قبل بخلنا حديرو أملاخ زخبرلو نحنا دما نتقمرلو ناقبرنا خنبر እግዚአብሔር ንኹልና ይሐግዘና ንኹልኩም ዘመን አገልግሎትኩም ይባርኽ ይቅረታ ቁርበ ጊዜ ወሲደ ኣለኹም መስለኒ እሞ ብጸሎት ክንዓጽኡ ኢና ኩልና ሓንሳብ ንጸሎት ንዳሎ በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን ቅዱስ እግዚአብሔር አምላክና ስለ ሁሉ ተመስገን ጀሚርና ንኽንፍጽም ዘናቃቃሕኻና እስኻ ኻሞ ክብርን ምስጋናን ንዓኻ ይኹን ኩሉ ዝተማሃርና ድማ ኣምላኽና ኣብ ኣእምሮና ቅረጸልና እቲ ሓደ እዝንና ኣትዩ እቲ ሓደ እዝንና ዝወፅእ ዘይኮነስ ብእዝንና ኣትዩ ክንውሕጦ ኣብ ኣእምሮና ክንቀርጾ ኣብ ልብና ከነቐምጦ ከነዋህልሎ ክንሓስቦ ከነስተንትኖ كنبرلو كنمرحلو كاب حاتيات كنكللو نصد نقبر صدق خنتاغهلو شرح حجزنا املاخنا تزغفئ النافلت كحاتيات مقباريو النافلت كحاتيات مقبار مالت من عاق مالتيو ما املاخنا لبها بنا تخل تبلنا سمعنا يوتنا كندحن سخارد أنا زجوبا إذا أملاخنا أب جوبا قدسان أب سماي زت أمبر أسمعتنا أم مصحف كا مصحفي وزت صحف دما جبرلنا جميرنا فتصيمنا لنا مو ما فتصمتنا مودعتنا دما أنا أملاخنا سبقلنا نايزمت سمون سوات جبرلنا سلام عليكنا أخنا مسكنك سلام دما حضرنا كلهم أقل قلتهم تقبل بركة الدينا قدس رنجل مريم كفلنا كابوبنا ابنا ارغاو صادق بركاتهم رديئتهم كفلنا اب سمايات تنبر ابونا سمكاي قدس منغسرات تمصا فاد كامتا اب سماي كومد مامدري يكون نعلت مغبنا لما هبنا احنا نزودلنا بدلهم كم زحدقنا لهم بدلنا نعوسانا ندقلنا كاب فاد احنا نمبر فتناي تتونا منغسن حيلن كبرن لزال عالمنا تكايما امين اوزتي مريم بناي قدس غبريل ملاف سلامتا سلام لك له حلنا خدنجليخي بسقاخون دنجليخي أدى إجابير سواد قويتا سراويت سلام لك له نسغي كوان سبرختيخي ركر سقوم برقيو وملتا تسقا يا بيهر مساقيو وفستي دياسي بالكي حتيات ناصر يلنا نفتو ودخي يسوس كريستوس من تانا محرات لمن لنا أمين افتاه ويسري زينو عملاك نور عن ليس كريستوس كانيكا كانا سريات أدم ساسي أبسا ولدو لبروكا ساتي برهان أنتم عوية كانات وعوية دياقونات إدو عن سايرو قصانات ببسمكم كنو فتانو ونصحاني يرسينس كلوان سميات
زيو مهارن كرسوس ملع 12 زيو مهارن نكسوس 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 زيو مهارن نكرسوس كمون بنت اجزتنا مريم مهارن كرسوس ملع 12 بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهارن كرسوس بنت اجزتنا مريم مهارن كرسوس بنت اجزتنا مريم مكسوس بنت اجزتنا مريم مهارن كرسوس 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 صقا غويتانا ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘዘለና የቦታን ዕፅፍን ድርብን ኮይኑ ይውረድ ብሩኽ ምሸት ይግበረልና ኩልኩም ድማ ዘመን አገልግሎትኩም ይባረኽ ሰላም ለይቲ አሜን አጀሚሩ ዘፈጸመና ሎለ ባህሪ እግዚአብሔር አምላኽና ክብርን ምስጋና ንዑ ይኹኖ አሜን ብሩኽ ለይቲ ግበረልና ደሓን ሕደሩ አሜን ቃለ ሕይወት ይስማዕልና ብሩኽ ለይቲ አሜን ቃለ ሕይወት ይስማዕልና ሕይወት ይስማዕልና ኩልኩም አሜን ደሓን ሕደሩ